ስለዚ ዮሃንስ፣ እስከ ፈትና ሓፍ ኣብሎ ኢድካ ሓንሳእ። ሬይ ኪው ትብል ኣላ ኣብዚ፣ ጆይን ዘ ኪው ትብል፣ ንዓ ክሊክ ግበራ። ኣብቲ ላዕሊ። ኦኬ፣ ዳትስ ኢት። ኦኬ፣ ፈሊጥካ ኣለኻ ሕጂ። ሕጂ ምክንያቱ ከምዚ ዝበሎ ሲ ነዊሕ ገይሩ ካብ ፓልቶክ ካብ ዝኣቱ ክንደይ 10 ዓመት ዝያዳ ገዲፍዎ ይቐኒ ነይሩ። ኣብ ካሊእ እዩ ዝንቀሳቐስ ነይሩ። ሕጂ ኣትዩ ወጋሕታ እቲ ዮሃንስ ኣስመላሽ ይበሃል። ስለዚ ኣትዩ ከም ዘሎ ጋሻና ሪኢኹም ኣለኹም። ስለዚ ዮሃንስ ኣስመላሽ ከምዚ ዓንተዎ ዝሓበርኩኹም፣ ነዚ ናይ ኣብዚ ዓዲ ሕጂ ተቋቒሙ ዘሎ ሓድሽ ሃገራዊ ግንባር ሰራዊት ኤርትራ ናቱ ናይ ወፃኢ ጉዳይ ወኪል እዩ ዘሎ። ስለዚ ዝያዳ ከዓ ባዕሉ ከፋልጠና። ዮሃንስ ኣስመላሽ ከዓ ብዚ ናይ ተቃውሞ ሓይልታት ኣባል ባይቶ እዩ። ምስኦም ነዊሕ ዝሰርሐ እዩ። ኣብ ቃልሲ ከዓ እውን ነዊሕ ግዜ ተመክሮ ዘለዎ እዩ። ስለዚ ምኩር ተቃላሳይ እዩ። እዚ ሕጂ እውን ዓቢ ሓላፍነት ሒዙ ዘሎ ነዚ ገባቲ ስርዓት ከመይ ገይሩ ይወድቕ ሓድሽ መደብ ኣውፂኦም ኣሎ። ዝያዳ ክሕብረና እዩ ባዕሉ። ስለዚ ሓንሳብ ነዚ ናይ ሎሚ መደብ ክመርሓልና ዝሓተትናዮ ሓዘት እንድሕር ኣትዩ፣ ጌና ሓዘት ከዓ ሓንሳብ ተፀበይኒ ኣሎ። ግን ንግዜ ደሓን ኦልሬዲ ዮሃንስ፣ ማይክ ሓንሳእ እሞ እንኳዕ ደሓን መጻኻ ኢልኩም ካብ ኩልኹም ዕምባባታት ንፍዕቲ ብርዓዊ ባህልና ካልኦት ከዓ ከምኡ እንኳዕ ደሓን መጻኻ በሉ። ኦኬ፣ ብፕራይቨት ምናልባት ዮሃንስ ከምዚ ዝማኸረካ ዘሎ ሓደ ፕራይቨት ናትካ ዕፀዎ፣ ገሊኦም ከይርብሹኻ ዳይሬክት ብቲ ክሳይካ እቲ፣ ግን ኤኒወይ ማይክ ናባኻ ዮሃንስ። ማይክ ሓንሳእ እስከ ማይክ ፈትና እስከ ሓንሳእ ትሰርሕ እንዳ የላን። ዳብል ክሊክ ግበራ እዛ ጆይን እታ ስታይካ ኣታ ነቲ ቀጠልያ ምልክት ተርኢ ዘላ ንዓ ክሊክ ግበራ፣ ከምዚ ሎክ ትገብራ። ዮሃንስ ሰምዓን ኣለኻ? እወ፣ እወ። ሰምዑኒ ዶ ኣለኹም? እወ፣ እወ፣ እወ። ሄሎ? ሰምዑኻ ኣለኹ። ያ፣ ያ፣ ትስማዕ ኣለኻ? ትሰምዕ ኣለኻ? እወ። እሺ፣ እሺ። ኦኬ፣ ጽቡቕ። እሞ መደብ ናባኻ፣ እቲ መድረኽ ንዓኻ። ኦልሬዲ ዝያዳ ቁሩብ ኣፋሊጠካ ኣለኹ፣ ባዕልኻ ስራሕ ኣቢልካ ነብስኻ ኣፋልጠና። ንስኻ ኮመንት። ኦኬ፣ ቴንክ ዩ ዮሃንስ። ሰላም፣ ሰላም፣ ዝኸበርኩም ማሕደርትን ተኸታተልትን መድረኽ፣ ናይዚ መድረኽ እዚ ኣባላትን ማለት እዩ። ኩልኹም ሰላም ዘዘለኹም ሰላም ቅሳነትን ክህልወኩም ተስፋ እገብር። ስማዕ እንተልየ እስኪ ሓደ ሓደ ግበሩለይ። ኦኬ። ኦኬ፣ ታንክ ዩ። ጽቡቕ እሞ። ግርም፣ ንሕና ኤርትራውያን ኣብ ኣድላይ ዝኾነ እዋናዊ ዛዕባታት ከምዚ ኢልና ተራኺብና ከነዕልል ምኽኣልና ዓቢ ጉዳይ እዩ። ብፍላይ ድማ እዚ ዘመን ኣምጽኦ ቴክኖሎጂ ብዝግባእ ተጠቒምና ኣብ ክንዲ ንባእስን ቆየቋን ምፍልላይን ንሓድነትናን ዕቤትናን ከይተሓለልና ክንሰርሓሉ ኣለና እሞ፣ እዚ ሕጂ ተኣኪብናሉ ዘለና መድረኽ ንዕኡ ዘገልግል እዩ ኢለ ስለ ዝኣምን፣ ምሳኹም ምምሳየይ ብጣዕሚ ሕጉስ እየ። እዚ ዕድል ስለ ዝሃብኩምኒ ኸኣ ብስመይን ብስም እዚ ሕጂ ክዛረበሉ መጽየ ዘለኹ ኤርትራዊ ስሙር ሃገራዊ ግንባር ከመስግነኩም እደሊ። የቐንየለይ። ኣብ ዝሓለፈ ወርሒ ሕዳር ሸውዓተ ውድባት ግንባር ፈጢረን ኣለዋ። ኤርትራዊ ስሙር ሃገራዊ ግንባር ከኣ በሃል። ናይዚ ግንባር እዚ ገለ ካብቲ ቀንዲ ዕላማታቱ ክጠቅስ እየ። ዮሃንስ፣ መጀመርያ ዶ ነብስኻ ተፋልጠና መጀመርያ? ሶሪ። ኦኬ፣ ስማዕ ኣለኹ ዶ? ወወ፣ ትስማዕ ኣለኻ፣ ቀጽል። ኦኬ፣ ግርም። ኣነ ዮሃንስ ኣስመላሽ ይበሃል። ኣብዚ ቃልሲ ነዊሕ ዓመታት ገይረ ኣለኹ። ሕጂ ኣብዚ ዘለኹ እዋን ኣቦ ወንበር ናይ ኤርትራዊ ስምረት ንዲሞክራሲያዊ ቃልሲ እየ። ብመንገዲ ውድበይ ኣቢለ ናይ ወፃኢ ጉዳይ ሓላፊ ኮይነ ኣለኹ። ብዚ ሕጂ ተመስሪቱ ዘሎ ኤርትራዊ ስሙር ሃገራዊ ግንባር ናይ ዝብል ሓድሽ ጥርናፈ ማለት እዩ። እንደገና ብመንገዲ ውድበይ ኣቢለ ከዓ ኣባል ሃገራዊ ግንባር፣ ሃገራዊ ባይቶ፣ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ እየ ማለት እዩ። ስለዚ ኣብ ዝተፈላለየ ጥርናፈ ኣለኹ። ከም ዝብለኩም ዘለኹ ኣብዚ ሕጂ ክንዛረበሉ መዲብና ዘለና ሓድሽ ተፈጢሩ ወይ ተመስሪቱ ዘሎ ግንባር ከዓ ናይ ወፃኢ ጉዳያት ሓላፊ ኮይነ ተመዲበ ኣለኹ ማለት እዩ። እዚ ዝኣክል መስለኒ። እቲ ካልእ ንውሕ ዝበለ ናይ ቃልሲ ተመክሮታት ግዜ ምእንቲ ከየጥፋልና፣ ግን ከዓ ከም ሕቶ እንተ ደኣ ተላዒሉ፣ ዝተላዕለ ሕቶ ድልወ የቐኒየለ። እዚኣ ኣኽለኒ መስለኒ። Thank you. Yeah, yeah, እኹል እዩ፣ እኹል እዩ። ግርም እሞ፣ እዚ ኤርትራዊ ስሙር ሃገራዊ ግንባር ዝብል ጥርናፈ ወይ ግንባር፣ እቲ ራእዩን ተልእኾን ጥራሕ ከንብብ እሞ፣ ምናልባት እቲ ካልእ ኣብ ነፍሲ ወከፍ ወይ ኣብ መብዛሕትአን ናይ ተቃወምቲ ውድባት ኤርትራ ዘሎ ስለ ዝኾነ፣ ኣብቲ ካልእ ብዙሕ ፍልልይ ዘለዎ ኮይኑ ኣይስምዓንን። እተን ቁሩብ ፍልይ ከብሎ ዝኽእል ኣብቲ ናይ ሎሚ ዛዕባና ኣቲና ክንዛረብ ከለና ኣብኡ ክጠቕሶ ማለት እዩ። እቲ ራእይ ካብ ምልክን ጭቆናን ዝተናገፈት፣ ግዝኣተ ሕጊ ዝነገሳ፣ ሰላምን ቅሳነትን ዝሰፈና፣ ሰብኣውን ዲሞክራሲያዊትን መሰላታ ዘረጋገጸት፣ ናይ ኩሎም ዜጋታት ምሉእ ሓርነት ዝወሓሰላ ሃገር ንምህናጽ ጥጡሕ ባይታ ምምድማድ። ኤርትራ ብብዙሕነታ እትልለ ሃገር እያ። ነዚ ብሄራውን ሃይማኖታውን ብዙሕነት እዚ ዘውሕስ፣ ንኹሎም ኤርትራውያን ዘእንግድ፣ ዘሳትፍ፣ ዘተኣማምን ፖለቲካዊ ባይቶ ምጥጣሕ። ተልእኾኡ ኸኣ ብቕኑዕ ራእይ ዝምራሕ፣ ንዕኡ ብዝምጥንን ስጡም ውደባን ብብቑዕ ኣመራርሓን ዝደልደለ፣ ንንቑሕን ወሳንን ተሳትፎ ሓፋሽ ዘበራብር ዓቕሚ ምፍጣር። ብሰፍሒ ዓቕምታትን ክእለታትን መሳርዓትን ፖለቲካዊ ሓይልታትና ብምስማር፣ ንቑሕን ወሳንን ተሳትፎ ህዝብና ብምድልዳል፣ ብምውዳብን ብምሕያልን፣ ኣብ ልዕሊ ቀዳማይ ደመኛ ጸላኢና ስርዓት ህግደፍ ዘቕንዐ ቃልሲ ብምትራር፣ ዕድመ ስልጣኑ ምሕጻር፣ ነዚ ክውን ክገብር ዝኽእል ዓቕሚ ሰብ፣ ትካላዊ ኣሰራርዓን ብቑዕ ኣወፋፍራ ሓይሊ ሰብን ምህናጽን ምውፋርን ዝብል ኣብቲ ካልእ ፕሮግራማት ናይ ዝተፈላለየ ውድባት እውን ክረአ ዝኽእል ዕላማታት ሒዙ ዝሓቖፈ እዩ። ብቐንዱ ኸኣ ኣብ ልኡላውነት ሃገር ምውሓስ ዝብል እውን ኣለዎ። ኣብ ኩሎም ናይ ጥርናፈታትና ኣብዚ ደንበ ተቃውሞ ዝረኣዩ ኸኣ ኣብ መሰጋገሪ መድረኽ ከመይ ይኸውን፣ ግዜያዊ መንግስቲ ከመይ ይኸውን ኣብ ዝብሉ ነገራት እውን ዕላማታቱ ኣነጺሩ ዘሎ ግንባር እዩ ማለት እዩ። ኣብዚ ምናልባት ብዙሕ ሓድሽ ነገር ኣሎ ክበሃል ዝከኣል ኣይህሉን እዩ። ምኽንያቱ ከምኡ ዘይብል ውድብ፣ ከምኡ ዘይብል ግንባር ስለ ዘየለ። ግንባር ምምስራት እውን ንባዕሉ ሓድሽ ነገር ኣይኮነን። ግንባራት ካብ ቅድሚ ናጽነት ጀሚሩ እናተሰርሐን እናተፈንጥሐን ዝጸንሐ ተመክሮ ቃልሲ ህዝቢ ኤርትራ ስለ ዝኾነ፣ ኣገባብ ቃልሲ ብዝምልከት ዝወሰድናዮ መማረጺ እውን ሓድሽ ኣይኮነን። ዳርጋ ኩለን ውድባት ብኹሉ ኣገባብ ቃልሲ ማለት ብሰላማውን ዲፕሎማስያውን መንገዲ ጥራሕ ዘይኮነስ እንኮላይ ብረት ኣልዒልና ንቃለስ ዝብል መደብ ዕዮ ሒዘን እየን ክቃለሳ ጸኒሐን። እቲ ሰላማውን ዲፕሎማስያውን ዝብል ቃልሲ ብዙሕ ተጻዒርዎ እዩ። ጸረ ህግደፍ ሰላማዊ ሰልፍታት ፈቖዶ ሃገራት ኤውሮጳን ኣሜሪካን ካናዳን ንብዙሕ ዓመታት ተኻይዱ እዩ። ብዙሕ ኣየድምዐን። ዘይተኣደነ ብኽያት እናወሓዘ፣ ጸሎትን ብኽያትን ኣቦታትን ኣዴታትን ኣብ ፈቖዶ ኣብያተ እምነታትን ዕጹው ገዛውትን ክሳዕ ሕጂ ንህግደፍ ክኣሊ ኣይከኣለን። ሎሚ ሰብ ሞይቱ ቀባሪ ዝሰኣነሉ ዓድታት፣ ኩለን ዓድታት፣ ብዙሓት ዓድታት ዝባደማሉ እዋን ኢና በጺሕና ዘለና። ካብዚ ንታሕቲ ታሕቲ ኣሎ ክበሃል ዝከኣል ኣይመስለንን። እቲ ክሳዕ ሕጂ መሊእና ዘይናሉ ኣገባብ ቃልሲ ብረታዊ ቃልሲ እዩ። ክሳብ ሕጂ ብዙሓት ውድባት ኤርትራ ዕጡቓት ኣሃዱታት ጸኒሖመን እዮም። ስሑው ኮይኑ ስለ ዝጸንሐን ኣብ ሕድሕዶም እውን ብዙሕ ምንጽጻር ስለ ዝጸንሐን ስራሕ ክስራሕ ኣይተኻእለን። እዘን ሸውዓተ ውድባት ገናን ካልኦት ክሕወስዎ ኣብ ዘተ ዘለና ጌርናዮ ዘለና ጌርናዮ ዘለና ቅድሚ ሕጂ ኸኣ ዘይተፈተነ ነገር እንተልዩ ሓደ ናይ ሓባር ሃገራዊ ሰራዊት ምህናጽ ምጅማር እዩ። ዝኾነ ውደባ ናተይ ጥራሕ እዩ ዘይብሎ ኣብዚ ናይ ሕጂ ጥርናፈ ዘለዋ ውድባት ጥራሕ ዘይኮነስ ብመትከል ኣብ ናይ ሓባር ሃገራዊ ሰራዊት ምህናጽ ዝኣምን ዘበለ ኩሉ ናተይ እዩ ዝብሎ ሰራዊት ምህናጽ ሀይልና ጀሚርና ኣለና። እዚ ካብቲ ዝጸንሐ ኣካይዳ ውድባት ኣጸቢቑ ፍሉይ ይገብሮ። ነቲ ኣብ እዋን ሃገራዊ ብረታዊ ቃልሲ ዝነበረ መሬት ዝኸድን ሽሾ ሰራዊት ንምህናጽ ኣይኮነን እቲ ዕላማ። ዜሩ ዜሩ ህዝብና ዝጸሮ ሰራዊት ክኸውን ስለ ዘለዎ ከምኡ ምግባር ማሕበራውን ቁጠባውን ዓቕምታት ህዝብና ዝጸሮ ኣይከውንን። እቲ ዕላማ ብዝተኻእለ መጠን ናይ ስለያን ጭቆናን መሓውራት ህግደፍ ታርጌት ጌርካ ኣብ ልዕሊ ህዝብና ዝወርድ ስቓይ ክጎድል ብኡ ኣቢሉ ኸኣ ንሓውሩ ክብንቆስ ምግባር እዩ። ኣብዚ ከቢድ ዕላማ እዚ ዕጡቕ ሰራዊት ኤርትራ ዓቢ ተራ ኣለዎ ኢልና ኢና ንኣምን። ሰራዊት ኤርትራ ብዘይካቶም ምእንቲ ውልቃዊ ረብሓታቶም ምስ ፋሽስታዊ ስርዓት ህግደፍ ኢድን ጓንትን ኮይኖም ዝሰርሑ ዘለዉ ኣካላት፣ እቶም ካልኦት ተገዲዶም እዮም ኣብ ዘይምልከቶም ጉዳይ ንእስነቶም ዘብልዩ፣ ህይወቶም ዘጥፍኡ ዘለዉ። ህግደፍ ክሳዕ ዝሃለወ ድማ ካብዚ ክድሕን ዝኽእል መንእሰይ የለን። ካብዚ ሕጂ ኣብ ትግራይ ዝካየድ ዘሎ ኲናት ደው እንተበለ እውን ህግደፍ ብዘይ ኲናት ክነብር ስለ ዘይክእል ካልእ ኲናት ምጅማሩ ይተርፎን እዩ። ህግደፍ እናሃለወ ኣብ ጎደና ሸናዕ እናበለ ተዛንዩ ዝረአ መንእሰይ ክርከብ ኣይኮነን። መንእሰይ ደራኺ ለውጥን ዕቤትን እዩ፣ ጸረ ህላወ ህግደፍ እውን እዩ። ህግደፍ ክቕጽል እንተኾይኑ መንእሰይ ነጻ ኮይኑ ቀሲኑ ክሓስበሉ ዝኽእል ዕድላት ክዕጾ ኣለዎ። ስለዚ ኢና ካብ መንእሰያት ንላዕሊ ኣኻልብ ዝበዝሕሉ ጎደናታት ንርኢ ዘለና፣ ተወሓደ ብስእልን ብወረን። ስለዚ መጸዋዕታና ሰራዊት ኤርትራ ብዓውታን ብኣኽብሮትን እዩ። ሰራዊት ኤርትራ ዕቑር ፈታዊ እዩ ኢልና ኢና ንኣምን። ዕቑር ፈታዊ መበሊና ሓሳብናን ዕድሜናን ክቕበለሉ ዝኽእል ዕድላት ዓብይነት ስለ ዘለና እዩ። ብዓቢኡ ንዕኡ ካብቲ ዘለዎ ጭቆናን መከራን ሓራ ዘውፅእ እውን ስለ ዝኾነ፣ ካብ ዕቑር ንጡፍ ፈታዊ ዝቕየረሉ ዕድል እውን ከምኡ ዓብዩ ዝብል እምነት ስለ ዘለና እዩ። ንጡፍ ሰራዊት ክኸውን ካብ ናብ ደንበ ተቃውሞ ክጽንበር ኣለዎ ማለት እዩ ብሓጺሩ። ስለዚ ኣብ ክንዲ መሳርሒ ፋሽስታዊ ስርዓት ኮይኑ ጸረ ህዝቡን ጸረ ካልኦት ፈተውቲ ህዝብታትን ዝኸውን፣ ኣብ ደንበ ፍትሒ ተጸንቢሩ ንህግደፍ ኣብ ምእላይ ታሪኻዊ ተርኡ ክጻወት ኢና ንዕድም። ከምዚ ክገብር እንተኸኢሉ ካብ ልኡኽ ህግደፍ ኮይኑ ኣብ እከይ፣ ከምዚ ክገብር እንተዘይክኢሉ፣ ሶሪ፣ ካብ ልኡኽ ህግደፍ ኮይኑ ኣብ እከይ ተግባራት ዝሳተፍን ጸረ ደለይቲ ፍትሒ ዝቃለስን እንተወሓደ ስርዓት ህግደፍ ራሕሪሑ ነብሱ ከድሕን ኢና ንጽውዕ። ጻውዒትና ኸኣ ቀጻሊ ክኸውን እዩ። ካልእ መልእኽትና ብዛዕባ እዚ ኣብ ትግራይ ዝኸይድ ዘሎ ዓለም ሙሉእ ዘዛርብ ዘሎ ናይ ምጽናት ዓሌት ኲናት እዩ። እዚ ኲናት ብቐንዱ ናይ ኢሳያስ ኣፈወርቂ ፕሮጀክት እዩ። እዚ ኲናት ቅድሚ ምጅማሩ ቅድሚ 4 ወርሒ ኣብ 20 ሰነ መዓልቲ ስውኣት ባዕሉ ኢሳያስ ወያኔ ጌም ኦቨር ኢሉ ዝኣወጀሉ ብዛዕባ መዓልቲ ስውኣት ገለ ክብል እየ። መዓልቲ ስውኣት ከነኽብር ከለና እቶም ምእንቲ ናጽነትን ሓርነት ዝተሰውኡ ዜጋታትና እናዘከርና ደጊም መስዋእቲ ይኣክል፣ እቶም ብህይወት ዘለና ብሰላምን ቅሳነትን ክንነብር፣ ቆልዑ ኣብ ሕቑፊ ወለዶም ክዓብዩ፣ ክመሃሩ፣ ክምዕብሉ፣ ዝዓበዩ ኣብ ከድምዕሉ ዝኽእሉ መዳይ ተዋፊሮም ክብልጽጉ፣ ኣብ ውሽጥናን ምስ ጎረባብትናን ተፋቒርናን ተሳኒናን እናተመላላእና ክንምዕብል እዩ እቲ እንገብሮ ናይ ኩሉ ግዜ ናይ ሕልና ጸሎት። ኢሳያስ ኣፈወርቂ ብኣንጻሩ ካብታ ናይ መጀመርታ መዓልቲ ስውኣት ጀሚሩ ብስም ውድባት ምጥቓስ ከቢድ ገበን እዩ ዝቑጸር እናበለ ብርእይቶ ንዝተፈላለይዎ ኩሎም ክኣስርን ክቐትልን መስዋእቲ ከብዝሕን እዩ ጸኒሑ። ብህይወት ኣብ ቅድሚኡ ዘወር ዝብል መንእሰይ ክርኢ ዘይፈቱ ሓሳድ መራሒ ከም ኢሳያስ ኣፈወርቂ ዝበለ መራሒ የለን። ኢሳያስ ኣፈወርቂ እናሃለወ ኣብ ማእከል ከተማ ዝድኮና ቤት ትምህርታት ክህሉ ኣይኮነን። ስለዚ እዩ ኣብ ርእሲ ከተማና ዝነበረት ሓንቲ ዩኒቨርሲቲ ዓጽዩ፣ እተን ዝተኸፍታ ኮሌጃት ካብ ማእከል ህዝቢ ርሒቐን ኣብ በረኻታት ክህነጻ ዝገበረ። እዚ እውን ከይኣኽሎ ነቲ ርሑቕ እውን መሊሱ ከርሕቖ መንበሪ መንእሰይ ድፋዕን ኲናትን ክኸውን ገይሩ ኣሎ። ሕጂ እውን እዚ ዝኸይድ ዘሎ ኲናት ደው እንተበለ ካልእ ኲናት ክጅምር ምዃኑ ዘጠራጥር ኣይኮነን። ኢሳያስን ንሱ ዝፈጠሮ ህግደፍን ካብ ኲናት ወጻኢ ክነብሩ ኣይክእሉን እዮም። እቲ ሕቶ ንሕና ከ እንታይ ንግበር እዩ። እዚ ዝኸይድ ዘሎ ኲናት ንኤርትራውያን በረኣእያ መቓቒሉ ጸኒሑ እዩ። ብርእይቶና እዚ ኲናት ይትረፍ ዶ ኣብ ፖለቲካ እነጥፍ ኣለኹ ዝብል ኣካል ሰብ ስለ ዝኾነ ጥራሕ ክኹንኖ ዘለዎ ዘይናይ ሰብ ኣራዊታዊ ተግባር እዩ። ኣብዚ ጉዳይ እወ ግን ከኣ እናበለ ቀለማዊ ገለጻ ዝገብርን ነቲ ዝፍጸም ዘሎ ገበናት ከፋኹስ ዝፍትን ቅድም ቀዳድም ጥዕንኡ ክምርመር ኣለዎ። ሰበይቲ ዘይብሉ፣ ሓብቲ ዘይብሉ ክህሉ ይኽእል ይኸውን። ኣደ ዘይብሉ ክህሉ ዝኽእል ግን የለን። ኣብ ላቦራቶሪ ተሰሪሑ እንተዘይኮይኑ። ኣዴታት ዝደፍር ይድፈራ ኣለዋ ክበሃል ከሎ ኸዓ ወይ ጸማም እዝኒ ዝህብ ግን እንደገና ጥዕንኡ ክምርመር ኣለዎ። እዚ ብኣሕዋትናን ኣሓትና ዝፍጸም ዘሎ ገበናት ንሕና ከም ህዝቢ ዕዳና ምዃኑ ክንኣምን ኣለና። ካልእ ትረፍ እንታይ ትገብሩ ነይርኩም ክንበሃል ከለና እታ ብዓቕምና ክንገብራ እንኽእል ምዃንና እውን እንተዘይደፊርና ዕዳ ኣለና። እቲ ብዓቕምና ክንገብሮ እንኽእል እቲ ዝተሓተ ነዚ እከይ ተግባራት ምኹናን እዩ። እዚ ጥራሕ ግን ኣይኮነን። ነቲ ዝገበሮ ሓጢኣት ዘይብሉ፣ እዚ ኩሉ ኣደራዕ ዝወርዶ ዘሎ ህዝቢ ክንሕግዝ ኣለና። እቲ ኣብ ልዕሌና ተሰኪምናዮ ዘለና ዕዳ ብዓይነት ክንክሕስ ዓቕሚ እውን ክህልወና ኣይኮነን። ብፍቕሪ ዕዳና ክንከፍል ግን ንኽእል ኢና። ንህዝቢ ትግራይ ፍቕሪ ነርኢ። እዚ ብህግደፍ ዝግበር ዘሎ ገበናት ንጭዋ ባህሊ ህዝቢ ኤርትራ ዘየንጸባርቕ እዩ ኢልና ንኣምን እንተኾይንና፣ ብግብሪ ብሕውነትናን ሓቢርና ምስራሕን ከነረጋግጽ ኣለና። እዚ ሕጂ መስሪትናዮ ዘለና ግንባር፣ ኤርትራዊ ስሙር ሃገራዊ ግንባር፣ ብኣዋጅ ምስ ህዝቢ ትግራይ ሓቢሩ ክሰርሕ ወሲኑ ኣሎ። ነዚ ዝድግፉ ብዙሓት ዜጋታት ኣለዉና። ድምጾም ካብ ድምጺ እቶም ደገፍቲ ህግደፍ ንላዕሊ ዓው ክብል ግን ይድለ ኣሎ። ደገፍቲ ገበናት ዓው ኢሎም እናተዛረቡ፣ ደለይቲ ፍትሕን ሰላምን ካብኦም ዘይንጭድረሉ ምኽንያት የለን። ካልእ ኣብዚ መስሪትናዮ ዘለና ግንባር ነተኣታትዎ ዘለና ነገር ኣሎ። ከምቲ ክብሎ ዝጸናሕኩ፣ ግንባራት ምምስራት ሓድሽ ነገር ኣይኮነን። ግንባራት ተሰሪሖም፣ ከምዚ ጌርና ኣለና እሞ ንዑ ናባና ክትመጹ ማዕጾና ክፉት እዩ እናበልካ ምእዋጅ እውን ሓድሽ ኣይኮነን። ናባና ምጹ ምባል ግን ብግብሪ ኣይትምጽኡ ማለት ምዃኑ ዝሓለፉ ብዙሕ ዓመታት ላሕ ከብለና ዝጸንሐ ነገር እዩ። ሕጂ ንሕና ናባና ምጹ ኣይኮናን ንብል ዘለና። ምስ ዝኾነ ኣካል ኮፍ ንበል እሞ ኩልና ናብቲ ንሰማማዓሉ ንዕሰል ኢና ንብል ዘለና። ካብዞም ሸውዓተ ውድባት ንላዕሊ ሃገራዊ ረብሓን ዕላማን ይዓቢ። ምእንቲ ምድሓን ህዝብን ሃገርን ክኽፈል ዝከኣል ጻዕርታት ኩሉ ክንከፍል ድልዋት ኢና። ደገፍኩም የድልየና። ከም ትድግፉና እውን ንተኣማመን ኢና። የቐንየለይ፣ ወደሓንኩም። Thank you, thank you. ሕጂ ሓዘት መፂኡ ኣሎ። ሓዘት፣ ማይክ ስታ ክንገብረሉ ኢና። ሓዘት ነዚ ሎማዓንቲ መደብ ክመርሖ መዲብናዮ ዝነበርና፣ ስለዚ ሕጂ መፂኡ ኣሎ። ሓዘት፣ ኦኬ፣ ደንጒኻ ኢኻ ዘለኻ፣ ሶሪ። ግን ዮሃንስ፣ እቲ መጀመርያ እቲ መእተዊ ሂቡና ኣሎ። ምናልባት ዮሃንስ ብኸምኡ ዲኻ ጠጠው ተብሎ ዋላ እቲ ጥራይ ኣብ ሕቶ ክንኣቱ ካብ ብሕጂ ኢኻ ሓሲብካ ዘለኻ? ከመይ ትደሊ? ከም ድላይኩም፣ ካብዚ ንላዕሊ ሰፊሕ ገለፃ እንተ ደኣ ተደልዩ ምናልባት ኣብቲ ሕቶን መልስን ክበርህ ክእል ኢለ ሕፅር ኣቢለ እየ ዘለኹ። ኦኬ፣ that's good, yeah. ወደሓን ሕጂ እሞ ሕቶ ክትሓቱ ትደልዩ ካብ ሕጂ ኢድኩም ሓፍ ክተብሉ ትኽእሉ ኢኹም። ሓዘት ከዓ በእውነት ሓንሳብ ቁሩብ ክስታይ መፍትሒ ንደሊ እንዲና። እዚ ገዛ ከዓ ባህርያቱ ብክንነግሮ ይጠለብ ንዕኡ ደፀውዓና ምክንያታት ቁሩብ ከዓ ንሕና ግፍሕ ከነብሎ ምእንቲ። ሽዑ ደሓር ካብቲ ህዎ ዘሎ ኢለ ናብ ስፍሕ ዝበለ ከኣቱ፣ ምክንያቱ ከም ድላይኩም ካብለና ኣሎ፣ ፅቡቅ እዩ። ክብረት ይሃበልና። ሕጂ ቁሩብ ኣነ መእተዊ ኣስፍሕ ከብላ እየ ፀቢቐ፣ ምክንያቱ ናይዚ ገዛ እዚ መርገፅ ከዓ ክንነግሮ። ሕራይ ዶ? ፅቡቅ። ኦኬ፣ መርሓባ ኣቶ ዮሃንስ። ኣነ ቁሩብ ደንጉየ መፅየ፣ ምክንያቱ ቆልዓ ቁሩብ እዚ ናይ ለንቅነ እዚ ሰዓላት ገለመታት እናበሉ ሆስፒታል ምስከና ደንጉዮምና። ይሓዝን መቸም በቲ ሰዓተይ ዘይምርካበይ፣ ግን ከዓ እዚ ገዛ እውን ኩሉ ጉዳይ ኣለዎ፣ ኩሉ ሓላፍነት ዝወስድ እዩ። ተቐቢሎም ኣለዉ። ፅቡቅ ከዓ ጌርካና ኣለኻ። እንኳዕ ደሓን መጻኻ እየ ድብል። መጀመርያ ተወልደ ሃብተ በሃል፣ ኣብ ቃልሲ እውን ንፋለጥ ኢና። ኣብ ጉባኤ ናይ ባይቶ እውን ኣብ ስዊድን ተራኺብና ነርና። ብዝኾነ ሕጂ እዚ ገዛ እዚ እንታይ እዩ ቀንዲ መሰረቱ መርገፁ? ሩም ኦፍ ኣክሽን እዩ ድብል፣ ናይ ተግባር ስራሓት ጥራሕ። ብተግባር ክንላዘብ ንኽእል፣ ክንራኸብ ንኽእል። ዕላማና ኣብቲ ሃገራዊ ሕቶና ስጋብ ሕጂ ጥርሑ ወፂኡ ዘሎ እቲ ሃገራዊ ሕቶ፣ ክሳብ ሕጂ ዋና ስኢኑ ዘሎ፣ ክሳብ ሕጂ ኣደዳ ናይ ሰረቕትን ዓመፅትን ኮይኑ ዘሎ ጥራሕ ዘይኮነሲ መጥፋእቲ መፅነትቲ ይዋራዘሉ ዘለዉ ሲ ከመይ ገይሩ እዩ ከምዚ ኢሉ ኤርትራዊ ክኸይድ ዝኽእል ብምባል ተበጊስና። ደለይቲ ናይ ፍትሒ ኣዝዮም ንጉዳይ ሃገሮም ከዓ ኣዕዚዞም ዝርእይዎ ኢና ተኣኻኺብና ኣብዚ ገዛ እዚ ማለት እዩ። እዚ ገዛ እዚ ቅድሚ ሕጂ ንውድባት ፀዊዑ ክልተ ግዜ ብዛዕባ ናይ ስምረቶምን ብሓባር ክሰርሑ ዝኽእሉ እንተኮይኖምን እንታይ ክገብሩ ከም ዘለዎም ነጊርናዮም። ኣብ ክልቲኡ መብፃዕታት ሕራይ ኢሎምና፣ ግን ንምሸቱ ከምቲ ትፈልጦ ናይ ሰውራ ኤርትራ መብፃዕታት ኣብ ቦትኡ ዘይውዕል ስለ ዝኾነ ብጣዕሚ ጉሂና፣ ግን ከዓ እቲ ቃልሲ ንሕና ኣይገደፍናን ማለት እዩ። ሕጂ እውን እንተኾነ ንህሉ ኩነታት ዝገብር መርገፅና ንሕና ምስ ናይ ትግራይ ዝግበር ዘሎ ኣብ ጎኒ ናይ ትግራይ ኮይንካ ኩሉ ነገር ክግበር ዘለዎ ጉዳይ ክንገብር ድልዋት ኢና ዝብል እዩ መርገፅና ንሕና። ካልእ ነግፈረግ ንብለሉ ነገር የለን። ብንፁር ጉዕዞ ንፁር ውፅኢት ክንረክብ ንደሊ ኣለና። ስለ ዝኾነ ዓቕምና ዝፈቐዶ ኣብ ኩሉ ዝሕተቶ ናይ ኣስተዋፅኦ ድዩ፣ ናይ መርገፅ ድዩ፣ ናይ ፖለቲካዊ ኣጋይሽ ኮንካ ኣብ ገለገለ ማስ ሚድያታት ምኻድ ድዩ፣ እዚ ኩሉ እዚ ንዕዝዞ ኣለና ማለት እዩ። ሕጂ ንደሊ ኣለና ንሕና ሓደ ካብቲ ንሕና ንፅበዮን ተስፋ እንገብረሉን እሞ ከዓ ክኸውን ኣለዎ ኢልና እውን ድፍኢት እንገብረሉ እዚ ናይ ብሓባር ምስራሕ ዝብል እዩ። ሸውዓተ ውድባት ካብ ብሓባር ክንሰርሑ ካብ ተሰማማዕኩም ወዮ ንህንደልዮስ ኮይኑልና ንብል ኣለና ንሕና ከም ገዛ ማለት እዩ። ስለዚ እዚ ገዛ እዚ ኣብ ኩሉ ሸነኻቱ ንፁር መልእኽቲ የመሓላልፍ ስለ ዘሎ ንፁር መልሲ፣ ንፁር ዝኾነ መርገፅ ናይቲ ክሓብር እየ፣ ኣነ እውን ሰሚረ እየ፣ ኣነ እውን ዕማመይ ክዓምም እየ ዝብል ዘሎ ከም ንኣብነት ናትኩም ምትእኽኻብ ማለት እዩ ናይዘን ውድባት ክንደይ ደኣክል ምስናና ክሳነ ይኽእል እዩ ኣብ ጉዕዞ ኢና ክንረአ ማለት እዩ። ኣብ ምርጫ ግን ሓደ ኣለና። እቲ ምርጫና ንሕና ብሓባር ምስራሕ እዩ ዝብል። ምስ ዝሰርሑ ከዓ ከየቋረፅና ብኩሉ ዓቕምታትና ምድግጋፍ ክንገብር ኢና እዩ ዝብል ዝመርገፅ ናይዚ ገዛ እዚ። ካብተን ካልኦት ፓልቶካት ኣዝዩ ብዝተፈልየ መገዲ እዩ። ብሱላት ኣባላት ኣለዎ፣ ምኩራት ኣባላት ኣለዎ። ናይ ቃልሲ ንያቶም ከዓ ፈፂሙ ዘይዓርብ እዩ ማለት እዩ። ስለዚ ሎም መዓልቲ ምምፃእካ ሓው ኣስመላሽ፣ እዚ ዝገለፅካዮ መግለፂ ብሩህ እኳ እንተኾነ ካብኡ ስፍሕ ዝበለ መግለፂ ንደሊ ዘለና እንታይ ኢና? ጉዕዞ ናይ ህዝቢ ኤርትራን ምስ ህዝቢ ኤርትራ ዝተዛመደ እዚ ንስኻትኩም ሒዝኩሞ ዘለኹም ናይ ሓድነት ጉዕዞ ምስ ትግራይ ክሳብ ክንደይ ደኣክል ንህዝቢ ኤርትራ ከዕግቦ ይኽእል እዩ ወይ እውን ክንደይ ደኣክል ህዝቢ ኤርትራ ነዚ ጉዳይ እዚ ሓንጎፋይ ኢሉ ይቕበሎ ኣሎ ከምዚ ንሕና ንቕበሎ ዘለና ማለት እዩ። እንታይ ፅልዋታት ይሓድር ኣሎ? እንታይ ትዕዘቡ ኣለኹም? እቲ ምስ ገበርኩሞ ነቲ ውዕል ከ ክሳብ ክንደይ ደኣክል ተስፋታት ካብ ህዝቢ ኤርትራ ርኢኹም? እዚ ኩሉ እዚታት እዚ ኣስፍሕ ኣቢልካ ክትገልጸልና ኢና ንደሊ። ተመክሮታት ናይ ቃልስና ይኣኽለና፣ ርኢናዮ ኢና። ተመክሮ ቃልሲ ዋላ ሓንቲ ዘምጸአ ነገር የለን እኳ ኣይንብልን ኢና፣ ግን ኣብ ቃልሲ ምህላው ምስ ፍሒት ክትብለሉ ትኽእል ወይ እውን ንቕንቕ ክትብለሉ ትኽእል ወይ እውን ስጉም ከተብለሉ ትኽእል ኢና ንደሊ። ሕጂ ከም እዚ ተሰማሚዕኩሞ ዘለኹም ውድብኩም ወይ ከዓ እዚ ሰሚርኩሞ ዘለኹም ጉጅለ ምትእኽኻብ ክብዖ ከይዱ ኢና ንብል ንሕና በቲ ተስፋና። ካብቲ ዝነበረ ውዕላት ናይ ካልኦት ውድባት ዝገብርዎ ዝነበሩ ክብዖ ከይዱ ኣሎ። ሕጂ ኣዝዩ ተሪር ዝኾነ እንታይ ክብዖ ዘብሎ? ኩለን እተን ውድባት ኣብ ናይ ትግራይ ዝመፀ ፍፁም መንፈስ ቅዱስ ንፁር መርገፂ የብለን። እኳ ደኣ ምስ ወያነ ኢለን ምኽንያት ይገብራ እየን። ውድብኩም ምስ ናይ ወያነ ናይ ምትሕብባር ይኹን ኣብ ባይታ ምስ ናይ ወያነ ክግበር ዝኽእል ናይ ቃልሲ ንያት እዚ ገዛ እዚ ኣዝዩ ይደልዮ ኣሎ። እዚ ገዛ እዚ ንፁር እዩ መርገፁ ከምቲ ዝበልኩኻ። ስለዚ በዚ ንያት እዚ መፂእኻና ክትከውን ተስፋ እናገበርና ካብቲ ዝሃብካዮ መብርሂ ዝያዳ እንደልዮ ነገር ኣሎ። እሱ ከዓ እንታይ እዩ? ክሳብ ክንደይ ዝኣክል ኢኹም ተኣማሚንኩም ንህዝቢ ኤርትራ ሕጂ እውን እንተኾነ ካብ ዕላማናን ካብ ማሕላናን ነቕ ኣይበልና ዘለና ድብል ተስፋታትን ኣብ ልብኹም ከ ከምኡ ዶ ኣሎ? ኣብ ልብኹም ከ ከምኡ ድዩ ዘሎ? ኣብ ኩነታትኩም ከ ከምኡ ዶ ይመስል ኣሎ? እቲ ሙድ ኣዚኹም ዶ ሞይቁኩም ዶ ኣሎ እቲ ነገር እቲ ክትገብሩ ከለኹም? ምክንያቱ እዚ ገዛ እዚ ሕጂ ምክንያታዊ ዝኾነ ስቕ ኢሉ ወይ ከዓ እዚ መሕለፍ ግዜ ዝበሃል ነገር ከም ዘየለ ኩላህና ቁም ነገር ንፈልጦ ኢና። ብቁም ነገር ኢኻ መፂኻ ዘለኻ ማለት እዩ። ከምኡ ዝዓይነቱ ክንሰምዕ ከም ዘይንደሊ ፍሉጥ እዩ። ንስኻ እውን ከምኡ ከም ዘይትብል ርግፅ እዩ። ሕጂ ንፁር ዝኾነ ናይዚ ገዛ እዚ ክዕግብ ዝኽእልን ናታትኩም ከዓ ክንድቲ ንስኻትኩም ትደልይዎ ተዘይኮይኑስ ካብኡ ንላዕሊ እውን ክንከይድ ይኽእል ድዩ ድብል ከመይ እዚ ኩሉ ኣስፍሕ ኣብለልና እናበልኩ የቐንየለይ። ማይክ ንዓኻ። የቐንየለይ፣ የቐንየለይ ሓው ተወልደ፣ ኣጸቢቕና ንፋለጥ ኢና። ሰላም፣ ከመይ ትኸውን? ሰላም፣ ሰላም። ጽቡቕ መእተዊ ኢኻ ጌርካ። ምናልባት ገለ ካብቲ ዝበልኮ እውን ሓሊፉካ ክኸውን ስለ ዝኽእል፣ ገለ ዝጠቓቐሶ ነገር ነይሩ እዩ። እሞ፣ ጽቡቕ፣ ሓደ እዚ ኣተሃላልዋና፣ ሓጺር ግዜ ኣይኮነን። ብፍላይ ኣደኖ ምስ ውልቀይ ኣተሓሒዘ ክዛረብ እንተኾይነ እውን፣ ዝምድናይ ምስ ቃልሲ ህዝቢ ትግራይ ትማሊ እኳ ኣብ ገለ መድረኽ ቁሩብ ጥቕስቅስ ኣቢለ ነይረ። ቅድሚ ናጽነት ጀሚሩ እዩ ማለት እዩ። ካብ 86 87 ኣቢልና ንትግራይ ዝኣተና ገለ ውድባት ከም ዝነበርና ትዝክሩ ኢኹም። ቅድሚ ናጽነት ማለት እዩ። ካብኡ ኣትሒዙ እቲ ምስ ህዝቢ ትግራይ ክህልወና ዝኽእል ዝምድናታት ኣብ ትሕቲ ዝኾነ ይኹን እዋን ክሸራረፍ ከም ዘይግብኦ ዝብል ጽኑዕ ዕላማ ሒዞም ክቃለሱ ካብ ዝጸንሑ ተቓለስቲ እየ። እዚ ኣብቲ ቅድሚ ደርጊ ምዳቑ፣ ምስ ህዝባዊ ግንባር ዘተ ጌርና ኣብ ሜዳ ኤርትራ፣ ድሕሪ ጀብሃ ካብ ሜዳ ምውፃኣ ማለት እዩ፣ ንሱዳን ገፃ ምስ ድሕሪ ምእታውና ምስ ህዝባዊ ዘተ ጌርና ከፍቅዱልና ዝኽእሉ እንተኾይኖም እንደገና ክንኣቱ ሓቲትናስ ከም ዘይከውን ምስ ፈለጥና፣ እቲ ታሪኽ ኣብኡ ዝነበረ ብጣዕሚ ነዊሕ እዩ። ከም ዘይከውን ምስ ፈለጥና ኢና ድሕሪኡ ናብ ትግራይ ዝኣተና። ህዝቢ ትግራይ፣ ህዝቢ ኤርትራን ኣብቲ እዋን እቲ ጀሚርካ፣ ብሓባር ክቃለሶ ዝኽእል ዕላማታት ነይርዎ እዩ። ጨቋኒኦም ሓደ ስለ ዝነበረ። ድሕሪ ናጽነት ከኣ፣ ከምቲ ግቡእ፣ ጨቋኒኦም ሓደ ክኸውን ዝግባእ ድሕረትን ድንቁርናን ማለት እዩ። ነዚ ንምጥፋእ ከኣ ካብ ሓቢሮም ምስራሕ ንላዕሊ ካልእ መተካእታ ኣይነበሮምን። ግን ከኣ፣ ኢሳያስን ስርዓቱን እናሃለዉ ከለዉ፣ ሕደግዶ ምስ ጎረባብቲ ኣብ ውሽጥና እውን ሰላም ስለ ዘይተረኽበ፣ እዚ ክቕጽል ናይ ግድን ነይሩ። እሞ ንሕና ከም ተቓለስቲ እቲ ዝሓሸ መንጠሪ ቦታ ጌርና ሒዝናዮ ዝጸናሕና ትግራይ እዩ። ኣብ ትግራይ፣ ብዙሕ ብዙሕ ዕድላት ጸኒሑ እዩ። ምስናይ ክርከብ ዝኽእል ወይ ገለገለ ዕንቅፋታት ግን ከኣ ብመንፈዓትና ናብ ኣዝዩ መንጠሪ ክኸውን ዝኽእል ቦታ ጌርና ክንቅይሮ ምኽኣልና ነይርና። ብኽንድኡ ደረጃ ኣይነፋዕናን ኣይተሓገዝናን። ስለዚ ኸዓ ከምቲ ኮይንናዮ ጸናሕና ኮይንና ኣለና። ኣብ ድሕሪ ምምስራት ናይ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣብ 2012 ኩለን ተን ብረታዊ ኣሃዱታት ዘለወን ውድባት ሰራዊተን፣ ድምፂ ገብር ኣሎ መስለኒ ገሊኦም፣ ሰራዊተን ኣብ ሓደ ከተኣኻኽባ ዝብል ውሳኔ ተወሲኑ ነይሩ። እዚ ውሳኔ እዚ ብዙሕ ተጻዒርዎ፣ ብፍላይ እኳ ኣነ ሓላፍነት ስለ ዝተዋህበኒ ከምኡ ክገብር ብዙሕ ጽዒርናሉ፣ ግን ከኣ ኣብ መጨረሻ ኣይተኻእለን። እተን ኩለን ዝነበራ ብረታዊ ኣሃዱታት፣ ብረት ዝዓጠቑ ኣሃዱታት ዝነበርወን ውድባት ነቲ ኩሉ ሰራዊት ኣብ ሓደ ክንጥርንፎ ኣይከኣልናን። እታ ሽዓ ዝተኻእለት እሞ ኸዓ ነዊሕ ዘይከደት ብናይ ሓባር ወተሃደራዊ ኮማንድ ክምርሓ ምግባር እዩ ነይሩ። እዚ እውን ብዝተፈላለየ ጸገማት፣ ሓደ ካብኡ ባጀት ስለ ዘይተሰርሓሉ፣ ካብ ጫፍ ናይ ሑመራ ክሳብ ናብ ጫፍ ናይ ደንከል ዝነበሩ መራሕቲ፣ ወተሃደራዊ መራሕቲ ወርሒ ወርሒ እናመፁ ናብ ማእከል ክእከቡ ስለ ዘይተኻእለ ብኡ ኣቢሉ ፈሺሉ ዝተረፈ ነገር እዩ። እዚ ጌርናዮ ዘለና ኤርትራዊ ስሙር ሃገራዊ ግንባር ሓደ ካብቲ ቅድሚ ሕጂ ዘይተገብረ ግን ክገብሮ ክኢሉ ዘሎ ናይ ሓባር ሰራዊት ምህናጽ እዩ። ዝኾነ ይኹን ውድብ ናተይ ዝብሎ ናይ ሓባርናዩ ናይ ኩላትናዩ ጥራሕ ዘይኮነስ እንኮላይ ነቶም ብመትከል ጥራሕ ዝሰማምዑ ሓደ ሰራዊት ክህሉ፣ ግን ከኣ ዋላ ሓንቲ እውን፣ ዋላ ሓደ ሰብ እውን ዘየሳተፉ እውን ብመትከል ዝኣምንሉ እንተኾይኖም እንኮላይ ናቶም እዩ። እዚ ናይ ዝኾነ ይኹን ውድብ ሃገራዊ ሰራዊት እዩ። ድሕሪ ምውዳቕ ስርዓት እውን ኣብ ጸጥታን ምርግጋእን ናይታ ሃገር ተራ ክህልዎ ዝኽእል ሰራዊት እዩ ወይ ዝግብኦ ሰራዊት እዩ ካብ ዝብል እምነት ነቒልና ናይ ሓባር ሰራዊት ክንሃንጽ ጀሚርና ዘለና ኢና። ሓደ እዚ እቲ ፍሉይነት ካብቲ ዝጸንሐን ዘሎን ናይ ካልእ ምጥርናፋት ጌርካ ክረአ ዝግባእ መስለኒ። ምኽንያቱ ነዊሕ ዓመታት ጽዒርና ክኾነልና ዘይከኣለ፣ ሕጂ ብደረጃ እዚ ኤርትራዊ ስሙር ሃገራዊ ግንባር ጀሚርናዮ ዘለና ወይ ከዓ ከነሳኽዖ ጀሚርና ዘለና ተሪኦ እዩ ማለት እዩ። ሓደ እዚ እናሃለ፣ ካልኣይ እዚ ሓው ተወልደ ኣጸቢቕካ ዘስመርካሉ ጉዳይ ምስ ህዝቢ ትግራይ ከመይ ይኸውን፣ ኣረኣእያና እንታይ ይኹን ኣብ ዝብል ጉዳይ፣ ንሕና ብኣዋጅ ዘረጋገጽናዮ ነገር ንህዝቢ እውን ክዝርጋሕ ዝገበርናን ዝተነበበን ኣዋጅ ኣለና። ናይቲ እዚ ኣብ ሕዳር ዝተገብረ ዋዕላና ማለት እዩ። ድሕሪት ንብለሉ ነገር ከዓ ኣይኮነን። ምስ ህዝቢ ትግራይ ሓቢርካ ምስራሕ ሓደ ካብቲ እዋናዊ መድረኻዊ ዕላማና ጌርና ሒዝናዮ ዘለና ጉዳይ እዩ። እዚ ስለምንታይ እንተ ደኣ ተባሂሉ፣ እዚ ክገልጾ ኣቐድም ኣቢለ ዝገለጽኮ እዩ ማለት እዩ። እሱ እንታይ እዩ? ቀዳማይ ነገር፣ እዚ ኲናት እንተዘይመጽእ እውን፣ ምስ ኩሎም ጎረባብቲ ሃገራት፣ ምስ ኩሎም ጎረባብቲ ሃገራት ተሳኒና ክንከይድ ኣለና ዝብል ሰናይ ትምኒትና ጥራሕ ዘይኮነስ፣ ብመትከል ክንዋደቐሉ ዝጸናሕና ዕላማ ስለ ዝኾነ እዩ። እዚ ኲናት ምስ ተጀመረ ኸኣ፣ ኣብ ልዕሊ ህዝቢ ትግራይ ዝወርድ ዘሎ፣ እሞ ኸኣ ብኣሕዋትናን ደቅናን ስቕ ኢልካ፣ "ኦ መስኪን ህዝቢ ትግራይ" እናበልካ ብከንፈርካ ምርምጣጥ ጥራሕ ዝሓልፍ ነገር ኣይኮነን። ብምድንጋጽ ጥራሕ ዝሓልፍ ነገር ኣይኮነን። እዚ ተዓጢቕካ ቅድም ቀዳድም ነቲ ዝግበር ዘሎ ኲናት ምኹናኑ፣ ካልኣይ እቲ ኲናት ክዕጸፍ ምግባሩ፣ ሳልሳይ ኣብ ሕውየት ናይ ህዝቢ ትግራይ ኩሉ ዝከኣለና ክንገብር ኣብ ምግባር ካባና ዝጽበይዎ ነገር ይደሎ። መቸስ ከምቲ ኣብቲ ገለጻይ ዝበልክዎ፣ ንሕና እኳ ብዓይነት ካሕሳና ክንከፍል ክንደየናይ ክንክእል፣ ግን ከኣ ብፍቕሪ ክንመልሶ ኣለና። ሓደ ሓያል ትንስእ ኢሉ ኣብ ልዕሊ ካልኦት ድኹማት በትሪ ዘዋጣውጠሉ እዋን ሓንሳእን ንሓዋሩን ደው ክብል እዩ ዘሎ። እዚ ኣብ ልዕሊ ህዝቢ ትግራይ ወሪዱ ዘሎ ጸገም ብኹሎም ልቦም ዝሓረሩ ተጋሩ ጽባሕ ንግሆ ኣብ ልዕሊ ኤርትራውያን ክወርድ ዝድለ ኣይኮነን። ተጋሩ እውን ዝደልይዎ ኣይመስለንን። ግን ከኣ ከምኡ ንኸይከውን ኢድናን እግርናን ኣጣሚርና ንጽናሕ ዝብል ነገር ናይ ደናቁር ስራሕ ጥራሕ እዩ ዝኸውን። ኢድናን እግርናን ኣጣሚርና ኣይንጸንሕን። ኣብ ጎኖም ከም ዘለና፣ ሕማሞም ሕማምና ምዃኑ፣ ሽግሮም ሽግርና ምዃኑ ዓው ኢልና ክንገልጽ ኣለና። እቲ ብልዕሊኦም ዝወርድ ዘሎ ጸገም ጸገምና ምዃኑ፣ እቲ ኣብ ልዕሊኦም ጸገም ዘውርድ ዘሎ ኣካል ቅድሚ ንዕኦም ጸገም ምውራዱ ንዓና ን30 ዓመት ድከትና ዘስተየና ስርዓት ምዃኑ ብግልጺ ክንዛረበሉ ኣለና። ሎሚ ካብ ከምዚ ዝበለ ርእይቶ ሒዙ ዓው ኢሉ ዝዛረብ፣ እቶም ጸረ ህዝቢ ትግራይ ዝኾኑ ኣካላት ዓው ኢሎም ዝዛረብሉ እዋን በዚሑ ኣሎ። እዚ ክንግልብጦ ኣለና፣ ክንዓጽፎ ኣለና። ሓንሳእን ንሓዋሩን ድምጺ ናይቶም ደለይቲ ፍትሒ ካብቲ ድምጺ ናይቶም ደገፍቲ ህግደፍ ንላዕሊ ዓው ኢሉ ክዛረብ ክኽእል ኣሎ። ንሕና እዚ ተፈጢሩ ዘሎ ግንባር ነዚ ክንገብር ድልውነትና ብኣዋጅ ገሊጽና ኣለና። ነዚ ድሕር ንብለሉ ነገር ኣይኮነን። እዚ ምእንቲ ርእስና ኢልና እውን ንገብሮ እዩ። ምእንቲ ርእስና፣ ምእንቲ ህዝቢ ኤርትራ ኢልና እውን ንገብሮ እዩ። ምኽንያቱ ህዝቢ ኤርትራ ካብዚ ንታሕቲ፣ ታሕቲ ዝበሃል ነገር ክወድቕ ስለ ዘይክእል፣ ካብዚ ንታሕቲ ካልእ ሕማቕ ኣሎ ኢልካ ክዝረበሉ ስለ ዘይክእል፣ ንሕና እቲ ክብጻሕ ዝከኣል ታሕቲ ወሪድና ኢና፣ በጺሕና ኢና። ስለዚ ተሓጋጊዝና ጥራሕ ኢና ንላዕሊ ክንድይብ ዝግብኣና ድሕሪ ሕጂ። ከምኡ እንተኾይኑ ኸኣ ምስ ኩሎም ጎረባብትና፣ ብፍላይ ከኣ ምስ ህዝቢ ትግራይ ሓቢርካ ብምስራሕ ጥራሕ እዩ ክኸውን ዝኽእል። እዚ ብኣዋጅ ዝበልናዮ ስለ ዝኾነ ንብለሉ ኣይኮነን። የቐንየለይ። ኦኬ። ክሳብ ሕጂ እቲ ናይ ልብና ኣባኻትኩም እውን ከም ዘሎ እሱ ምዃኑ እቲ ሕልናኹም እውን ነጺርካልና ኣለኻ። ሰብ ውራይ ኢና ኩልና ንብል ኣለና ማለት እዩ። ሕጂ ሰብ ውራይ ኢና። ውራዩ ዘይፈልጥ ከኣ ኣብ ማንም ክኣቱ ስለ ዘይክእል ህዝቢ ኤርትራ ክሳብ ሕጂ ንውራዩ ብኢህ ምባል እምበር ንግብሪ ከነጽሮ ዝኸኣለን ክጓዓዘሉ ዝጸንሐን ኣዝዩ ኣዝዩ ጉዱም ስለ ዝኾነ እንሀሎ እዚ ብዙሕ ሓደጋታት ዘለዎ ክሳብ ከምቲ ዝጠቐስካዮ ኣነዋሪ ዝኾነ ስራሓታት እውን ኣብ ጎረባብትና ተሰሪሑ ማለት እዩ። እዚ ሕመቕና ምዃኑ ኩልና ነጺርና ኣለና። ሓቂ ከኣ ሕጂ ንብል ኣለና ንሕና ኣብ ባይታ እንታይ ኢለ ነይረ መስለካ፣ ህዝቢ ኤርትራ ሲ ድልውነቱ ብመሰረት ናይቲ ተሰማሚዕኩምሉ ዘለኹም ሸውዓተ ውድባት ክንደይ ደኣክል ይጸልዎና ኣሎ፣ ክንደይ ደኣክል ከ ተወዚሉ ኣሎ ኢልካ ትሓስብ? ቁሩብ ግምትሲ ረኺብኩም ዘለኹም ወይ ተተስፋ ጥራሕ እዩ ከማና ህዝቢ ኤርትራ ክቕየር ኣለዎ ኢልና እንጽዕረሉ ዘለና? ንምቕያር ዘጉህዮ ነገር ብዙሕ ነገር የለን። ንምንታይ? ነቲ ጉዳይ ጉዳይ ኢሉ ምሓዙ ጥራሕ እዩ። ካባና ዝሓምቁ እኮ እዮም ተኣኻኺቦም ሕማቕ ስራሕ ዝሰርሑ ዘለዉ። ንሕና ግን ህዝቢ ኢና፣ ህዝብኻ ሕማቕ ኣይበሃልን እዩ። ብታሪኽ እውን እንተኾነ ህዝቢ ኤርትራ ሕማቕ ህዝቢ ኣይኮነን። እንተኾነ ግን ኦርጋናይዝ ዝገብሮ ማለት ዘተሓባብሮን ዝመርሖን ማይ እኳ ርኢኻስ መስኖ ጌርካ ክተስትዮ ከለኻ ናብቲ ዝወስዶ ነገር ወሲድካ ኢኻ ኣብ ረብሓ ተውዕሎ። ህዝቢ ኸኣ ኮስኳስ የድልዮ፣ መስኖ የድልዮ፣ ሓቀኛ ልባዊ ናይ ቃልሲ ንያት የድልዮ እዩ። እቶም ውፉያት ነዚ ክገብሩ ዝኽእሉ ከም ንሕና ከምዚ መርበብ ናይ መድረኽ ናህና ኣብዚ ዘሎ እቶም ነዚ ኣመራርሓ እዚ ሒዝኩምዎ ዘለኹም ክሳብ ኣብ ባይታ ወሪድካ እቲ ነገር ምቁጽጻሩ ብኣዝዩ ክብ ዝበለ ነገር ከኣ ምውህሃዱ ከመዮ ዶ ተስፋኻናን ሓቂ ዝኾነ ነገር ከኣ እቲ ሰራዊት ሓደ ክኸውን ጥራሕ ኣለዎ ኢልና ኢና። ትኽክል እዩ። ሃገራዊ ሓይሊ ሃገራዊ ወታደር ይኸውን ዘለዎ። ኣብኡ ከኣ ኣዝዩ ጽዑቕ ዝኾነ እምነት ኣለና ወይ ከኣ በሪኽ ዝኾነ እምነት ኣለና ንሕና። ሕጂ ናይ ህዝቢ ኤርትራ ትዕዝብትኻ ምስዚ ጉዕዞ ንጓዓዞ ዘሎ ከመይ ኮይኑ ይስምዓካ ብል ኣነ መቸም። እስኪ እዚኣ ቁሩብ ኣብርሃልና ወስኸልና። እዚ ጽቡቕ ሓው ተወልደ። እዚ ኣብ ደገ ዘሎ ርእይቶታት መቸስ ኩላትና ንዕዘቦ ዘለና ጉዳይ ስለ ዝኾነ ካብቲ ንስኹም ትዕዘብዎ ንላዕሊ እዕዘብ ኣለኹ ዝብል ክስታይ የብለይን። ግን ከኣ ንባዕሉ ኣብዚ መድረኽ ምምፀይ ሎም መዓልቲ ካልእ ቅድሚ እዚ ኣብዚ ምምፀይ ኣብ ካልእ ዝተፈላለየ ኣርባዕተ ዝተፈላለየ መድረኻት ዕድመ ክህልወኒ ምግባር ሓደ ካብቲ መርኣያ ናይ ከምዚ ዝኣመሰለ ዕላማ ንዝሓዙ ሓንጎፋይ ኢሉ ክቕበል ዝኽእል ሸውሃት እናዓበየ ይኸይድ ምህላው ጌርካ ክውሰድ ዝከኣል መስለኒ። ሓደ እዚ እዩ። ብድሕሪ ሕጂ እውን ብዙሓት ኣብ ከምዚ ዝኣመሰለ መድረኻት ተሳቲፍና፣ በይነይ ዘይኮንኩስ እቶም ኩሎም ምሳይ ዝቃለሱ ዘለዉ ብጾት ኣብ ዝተፈላለየ መድረኻት እናተረኽቡ ከምዚ ዝበለ ምሸት ወይ መዓልቲ ክውዕሉ ይዕደሙ ኣለዉ እዮም። ሓደ እዚ። ስለዚ ካብዚ እንታይ ክንርዳእ ንኽእል መስለኒ፣ ለከ እዚ ተሪፉ ጸኒሑ እምበር እቲ ኣብ ውሽጢ ኩሉ ደላይ ፍትሒ ዝጸንሐ ኣተሓሳስባስ ለከ ይጠፍአን። ማለት ከባራብሮ ዝኽእል ኣካል ጥራሕ እዩ ተሳኢኑ ጸኒሑ እምበር ለከ እቲ ደላይ ጽቡቕ ሲ ኣይተሳእነን ናብ ዝብል ኣንፈት እዩ ዝመርሓካ። ሓደ እዚ። ግን እቲ ምልክታት ንሪኦ ዘለና እቲ ኣብ ትግራይ ተራእዩ ዘሎ ኩነታት እዩ። ኣቐድም ኣቢሉ ኣጸቢቕና ዝተመኮርናሉ ነገር እንታይ ነይሩ? ኣብ መንጎ እቲ ስደተኛ ህዝብና ንቃልሲ ወይ ንዕጥቂ ክትዕድሞ ከለኻ ዝነበረ ሸውሃት ቅድም ምን ሕጂ ኣብዚ እዋን እዝን ኣጸቢቑ ይፈላለዩ። ኣብቲ ናይ ቅድም እዋን ባዕለይ ብኣካል ምናልባት ዝተፈላለዩ ተማሃሮ ናይ ዩኒቨርሲታት ናይ ዓዲግራት፣ ናይ ኣክሱም፣ ናይ ዓድዋ፣ ከምኡ እውን ኣብተን ዝተፈላለያ ናይ ስደተኛታት ካብ ዝነበሩ ኤርትራውያን እንከብና ንሰሙን ንክልተ ሰሙን ሰሚናራት ንገብረሉ ግዜ ነይሩ። ኣብቲ እዋንቲ ቃልሲ ሸውሃት ክንድቲ ኣይነበረን። ኣብዚ እዋን እዚ ግን እቲ ሸውሃት ኣጸቢቑ ተቐይሩ ክበሃል ይከኣል። እንሆካ ድሮ ናብ ሳልሳይ ዙር ታዕሊም ኣቲና ኣለና። ኣብዚ ሓሊፉ እቲ ቁጽሪ ክንደዩ ኢልኩም ክትሓቱኒ ኣይትኽእሉን ትኾኑ ወይ ከዓ እንተዘይሓተትኩምኒ ጽቡቕ እዩ። ግን ከዓ መቸስ ን5 ን10 ሰብ ኢልካ ሓደ ዙር ካልኣይ ዙር ኣይትብልን ትኸውን። ስለዚ ኩላትና እዚ ተመክሮ ዝሓለፍናዮ ስለ ዝኾንና በብሓንጎልና ጥራሕ ምግማት ዝከኣል ይመስለኒ። ስለዚ ካልኣይ ዙር ተመሪቑስ ኣብ ሳልሳይ ዙር ሒዝና ኣለና ክበሃል ይከኣል እቲ ታዕሊም ማለት እዩ። እቲ ህዝቢ እውን ኣጆኹም ዝብል ሞራል ዘስንቕ ኩነታት ካብ ቀደም ሎም ሓይሽ፣ ኣጸቢቑ ሓይሽ። ስለዚ ኩሉ ደሚርካ ክረአ ከሎ ምስቲ ኣብ ሱዳን ዘሎ ኩነታት እውን ደሚርካ ክረአ ከሎ ህዝብና ደጊም እዚ ስርዓት እዚ ካብ ስሩ እንተዘይተወንቂሱ እንተዘይተኣልዩ ኤርትራ ትኹን ጎረባብቲ ሃገራት ሰላም ክህልወን ኣይኮነን። ስለዚ ንሕና እውን ንስደትን ንመከራን ዝተጋለጽና ወይ ዝተፈረድና ኣይኮንናን። ነዚ ስርዓት እዚ ክንኣልዮ ኣለና ዝብል ሕራነ እናዓበየ ክኸይድ ከም ዘሎ ንርኢ ኣለና። ስለዚ እዚ ሕራነ እዚ መቸስ ናይ ህግደፍ ክሳብ ሕጂ ህግደፍ ካብቲ ደንበ ተቃውሞ ንጥፍኣቱ ዝሰርሕዎ እሱ ህግደፍ በቲ እከይ ስራሓቱ እንዳሞተን እናጠፍአን ዝኸደሉ ዕድላት ይዓቢ። ንሕና ብዙሕ ከነድምዮ ኣይከኣልናን ክሳብ ሕጂ። ስለዚ እቲ ክፉእ ተግባራቱ፣ ጸረ ህዝቢ ዝኾነ ተግባራቱ ተሓዊስዎ ናይ ደለይቲ ፍትሒ ዝኣመሰለ ተግባር ዓበየ ምስ ዝኸይድ ኣብ ዝቐለለ ግዜ፣ ኣብ ዝሓጸረ ግዜ ስርዓት ነበረ ያ ነበረ ክኾነሉ ዝኽእል ዕድላት ነዊሕ ኣይከውንን ዝብል እምነት እዩ ዘለኒ። ስለዚ ብኹሉ ተስፋ ዝህብ ኮይኑ ይስምዓኒ ብወገነይ። ከምኡ እንተዘይኮን ከዓ ምናልባት እዚ ኩሉ ነዊሕ ዓመታት መጥከየና እሞ ስቕ ኢልና ከምዚ እዋን እዚ ሰባዕራት ነምሃለና። ግን ከዓ ተስፋ ዝህበና በብእዋኑ ዝውላዕ ብርሃን ናይ ዓመታት እናተገለጸልና ኸይድ ስለ እዚ ተጀሚሩ ዘሎ ድሕሪት ከይምለስ ናይ ኩሉ ደላይ ፍትሒ ሓገዝ ይሓትት። እቲ ኣብ ገዛ እምም ኢልና ንሓመሉ ጉዳይ ሎሚ ከምዚ እክብ ኢልና እንታይ እሞ ንግበር፣ ካብዚ ንላዕሊ ክዓቢ ኸ እንታይ ንግበር ኣብ ዝብል ነገር እንዳተዋሳእና ዝተጀመረ ንድሕሪት ከይኩለፍ መመሊሱ እንዳዓበየ ክኸይድ እሞ ጸላኢ ኸዓ መመሊሱ ክድቆስ ክደክም መጨረሽኡ ኸዓ ክእለ ናይ ኩላትና ስራሕ ክኸውን እምነ። ንዕኡ ንምትግባር ከዓ ኩሉ ዝከኣልና ክንገብር ጻውዒተ የቕርብ። ኣዝዩ ዓሚቕ፣ ኣዝዩ ኣገዳሲ እዩ። ካብቲ ልብና ዝብሎ እውን ደይረሓቐ እዩ። ምኽንያቱ እቲ ዕላማ እዩ ሓደ ልቢ ዝገብረካ ማለት እዩ። ዝገርመና ኣነ እንተልዩ ሓው ዮሃንስ፣ ህዝቢ ኤርትራ ጀማራይ ብመልሹ ኣገዳፋይ ይጅምር እሞ ይገድፍ። እቲ መግደፊኡ ምኽንያት ነቲ ናቱ ውራይ ከም ውራይ ገይሩ ስለ ዘይወሰዶ ጥራሕ እዩ። ኣብ ገዛ እሞ ንውሰድ፣ ሓደ ሰብሲ፣ ሓደ በዓል ሓዳር ንገዝኡ ብግድፍ ሒዝ ኣይኮነን ክሕዞ ዘለዎ፣ ብኣገባብ ብቐጻልነት ይሕዞ ዘለዎ። ሕጂ ህዝቢ ኤርትራ ዝጎደሎ ነገር ተነይሩ፣ ኣነ ብእውነት እየ ዝብለኩም ዘለኹ፣ ኣብ ናይ ላምፐዱዛ ሓደጋ ምስ ተረኽበ ኩሉ ሰብ ይበኺ፣ ኩሉ ሰብ ይሓዚኑ። ሕጂሲ ናይ መጨረሻ ወፍሪ ክህልወና ኢልና ንተስፎ ነርና። ሰላማዊ ሰልፊ እውን ብዙሕ ተገይሩ እዩ። ንስኻ እውን ትዝክሮ ኢኻ፣ ኣብቲ መወዳእታ 2016ሲ 16,000 ሰብ እዩ ሰላማዊ ሰልፊ ገይሩ ማለት እዩ። እዚ ናህሪ እዚ ህዝባዊ ናህሪ፣ ህዝባዊ ዓወት ከምጽእ ዝኽእል፣ ናይ ብሓቂ ኸኣ ንጉዳዩ ክንድኡ ዝኣክል ተገዲሱ ከም ምንባሩ ይፈልጥ እዩ ነይሩ። መን ግን ተወዲቡ ንዕኡ ናብቲ ክቕጽሎ ዘለዎ መሪሕዎ? እቲ ብኩራት ናይ ኣመራርሓ እሱ ነዚ ኩሉ ጸልማት እዚ ከም ዘብጽሓና ተዓዚብካዮ ኣለኻ ማለት ተዓዚብናዮ ኣለና ማለት እዩ። ሕጂ ኣብ ሕዝ ሕደግ ሕዝ ፍንው የለናን። ከምቲ ትብሎ ዘለኻ እውን ከምኡ እዩ። እቲ ናይ ሰራዊት ምህላው ኣብኡ ብሓባር ጀሚሮም ከም ዘለዉ፣ ኣብ ናይ ሓባር ጉዕዞ ከም ዘለዉ ነቲ ኩብዖ ዝበልክዎ መሊስዎ ኣሎ። ኣብ ክንዲ ብስድሪ ስድሪ ብኩብዖ ከድኩም ኣለኹም። ምኽንያቱ ክሳብ ሕጂ ዘይተፈተነት እቲ ሓባራዊ ሰራዊት ሃገራዊ ሰራዊት ኮይኑ ብዘየገድስ ኣየናይ ውድቡ፣ ብዘየገድስ ኣየናይ ጥርናፊኡ ኣብ ሓደ ኮይኑ ክሰርሕ ዘለዎ ምዃኑ ስለ ዝኾነ ኣዝዩ ገዚፍ ብስራት ሂብና ኣሎ ማለት እዩ። ንሕና እውን ከምቲ ንርድኦን ከምቲ ዝኾነ ክኸውን ዘለዎን ስለ ዝበጻሕናዮ እቲ ዝግባኣና ነገር ክንገብር ከኣ ንሕና ከኣ ኩላህና ዝመሓልናዮ ቃል ዝኣተናሉ እዩ። ከምቲ ገዛ ዝበልኩኻ እዚ ገዛ ናይ ኣክሽን እዩ ማለት እዩ። ሕጂ እንታይ ይደሊ ኣለኹ ኣነ መስለካ ዮሃንስ ሓወይ፣ ገዛና ብዙሓት በላሕቲ ኣለውዎ፣ ብዙሓት ሕቶታት ኣለውዎ። እቲ ሕቶ ግን ከምቲ ዝበልኩኻ ኣብ ግብሪ ከመይ ጌርና ንኣቱ እንድዩ ነይሩ። ናብ ግብሪ ዘጀምር ኩነታት ከኣ ተፈጢሩ ኣሎ። ሕጂ ኣብ ህዝቢ ኤርትራ ሓያል ዝበሃል እቲ ንልቢ ህዝቢ ሒዙ ምስ ህዝቢ ዝጓዓዝ ምዃኑ ኢና ንኣምን። እዚ ሓይሊ ናይ በዓል ጸይቅታት፣ ናይ በዓል ኢሳያስ እቲ ዝደኸመ ሓይሊ ምዃኑ ከኣ ንኣምን ኢና። ስለምንታይ? ኣብ ትግራይ ተመኪርና ኣለና። ሕጂ ዓለም ብምሉኡ ንትግራይ እሞ ከኣ ብዘይተኣደነ ኣጽዋራት፣ ብዘይተኣደነ ቁጽሪ ህዝቢ፣ ብዘይተኣደነ ግፍዕታት፣ ነቲ ህዝቢ ብጥሜት ብኩሉ ኮታ ብኩሉ ኩነታት ከምቲ ኩላና ንፈልጦ ኩሉ ዓይነት መጥቃዕቲ ገይሮምሎም ስቲል ተጋሩ ጸምበለል ኢሎም ወጺኦም። ልዕሊ ኩሉ ከኣ ኣለዉ። ኣብ ዓለም ከኣ መስተንክር ዝኾነ ስራሓት ሰሪሖም ንዓለም ብብርዓ ከም ትፍርም ገይሮማ። ብብርዓ ትግራይ ነጻ ክኾኑ እዮም፣ ነጻ ክኾኑ ኣለዎም ኢሎም። ዋላ በዓል ኣሜሪካ ከምኡ እዩ፣ ርእሰ ውሳነ ክትገብር ኣለዋ ኢሉ እዩ ሓደ ልኡኽ ናይ ኣሜሪካ። እዚ ዘብቅዐ ምኽንያት እንታይ እየ ክብል ዝዝክሮ ዘለኹ መስለካ? ንሕና ከ እንታይ ኮይና ዘይንሰርሕ ደኣ? ንሕና እሞ ጸላኢና ከኣ እቲ ዝመሽመሸ እዩ። እሞ እቲ ዝመሽመሸ ጥራሕ ኣይኮነን ከኣ። ብኣባላትና፣ ብሰብና፣ ብኤርትራውያን ማለት እዩ። ነዚ ንምስዓር ሓቀኛ ኤርትራዊ ተበግሶታት ተጀሚሩ ኣሎ። እዚ ተበግሶ እዚ ንኹሉ ነገር ከም ዘዐውቶ ንኣምን ኣለና። ከመይ ጌርና ንስንጥቕ ኣብ መንእሰያትና ክሳብ ክንደይ ዝኣክል ሪሃቢሊቴሽን የድልዮም እቶም መንእሰያት ጠብዓን ናብዚኦም ክሳብ ክንደይ ዝኣክል ሰሊኹና ክንሰርሕ ከም ዘለና ከዓ ናህና ትረኣዩ፣ ንሕና ከዓ ክንሕግዝ ኢና። እዚ ጉዳይ እዚ ጉዳይና እዩ። ኣብ ጉዳይናን ኣብ ልዓትናን ከም ዘለና ከዓ እተኣማምነካ ኣለኹ በዚ ገዛ እዚ። ሕጂ ግን እዚ ገዛ እውን ናይ ገዛ ርእሱ ሕቶ ክህልዎ ስለ ዝኽእል ናብ ሕቶታት ተሰገርና እውን ሽግር የብሉን የብል እሞ ንገዛ ክገድፍ እየ። የቐንየለይ ዮሃንስ ሓወይ፣ ክብረት ይሃበልና። የቐንየለይ፣ የቐንየለይ ተወልደ ሓወይ። Thank you, thank you ሓዘት። ኦኬ፣ ሕጂ እሞ እዞም ኢድኩም ሓፍ ኣቢልኩም ዘለኹም ሕቶ ንምሕታት ሪጋኹም ናባኹም እዩ። እቶም ምናልባት እዚ ሕቶ ክትሓቱ ከለኹም ኣይተንውሕዎ፣ ተኻእለ 2 ደቂቕ ሕቶ፣ ኣሕፅር ዝበለ ሕቶ፣ straight to the point። ኮለል ርእይቶ ክትህቡ ኣብዚ ስታይ ኣማራፂ ይኮነ። ሕጂ ድሓር ኣብ ናይ ርእይቶ ግዜ ድሓር ክህልወና ስለ ዝኾነ ሕቶ 2 ደቂቕ፣ ሓደ ሰብ 2 ደቂቕ ጥራይ። Thank you። ኣበሎ መን ኢኻ? ታዲያስ ናባኻ ሕጂ። ሰልካ እታ ቀይሕ ናባኻ። Thank you ታዲያስ፣ ማይክ ሕጂ። Thank you. Thank you, thank you ሓውለይቶ። 2 ደቂቕ ብጣዕሚ ብዙሕ እዩ ከማን 2 ደቂቕ ብናተይ ርእይቶ። የቐንየልና ሓው ዮሃንስ፣ እንኳዕ ደሓን መጻእካ። ነዚ ኩነታት እዚ ዘዳለኹም ኣባላት ናይዛ ሩም ከዓ ብጣዕሚ የቐንየልና። ኣብታ ሕቶይ ንኽኣቱ ሓው ዮሃንስ፣ እዚ ግንባር እዚ እተን ኣባላቱ ውድባት ክትገልጸለይ ደስ ምበለኒ፣ በዓል መን እየን? ካልኣይ እዚ ግንባር እዚ ከምቲ ናይ ቅድሚ ሕጂ ዝነበረ ግንባራት ጅምር ግድፍ ንኸይከውን እንታይ ዝያዳ መካኒዝም ወይ እንታይ ዘተኣማምን መካኒዝም ስለ ዘለዎ እዩ ኢልካ ተብለኒ? ካብቲ ካልኦት እንታይ ፍልይ የብሎ? እዚአን እየን እተን ናተይ ሕቶ። እቲ ካልእ ነቲ ካልእ ሰብ ክገድፎ እየ። Thank you very much። እሺ፣ ክንውስኽ ዶ? ክንውስኽ ዶ ካልእ? ደሓን ሓፂር፣ ብዙሕ ሰብ ስለ ዘየለ ሕጂ ናይ መልስ ሓደ ግዜ እዩ። ሕራይ፣ ሕራይ። እሞ እተን ውድባት መነመን እየን ዝብል ናይ ሸውዓተ ውድባት ኣስማት፣ ስምረት ምንቅስቃስ ኤርትራውያን ድሕነት ሃገር፣ ህዝባዊ ሰራዊት ሓርነት ኤርትራ ዋልታ ሓፋሽ፣ ምንቅስቃስ ዲሞክራሲያዊ ለውጢ ኤርትራ፣ ሓምሻይ፣ ራብዓይ ሰውራዊ ዲሞክራሲያዊ ግንባር ኤርትራ፣ ግንባር ሃገራዊ ድሕነት ኤርትራ ሕድሪ፣ ኤርትራዊ ስምረት ንዲሞክራሲያዊ ለውጢ፣ ከምኡ እውን ንዲሞክራሲያዊ ውድብ ብሄረ ብሌን ዝብሉ እዚኦም እቶም ሸውዓተ ውድባት። ከምቲ ትፈልጥዎ እቲ ዝፀንሐ ናይ ርክብ ሽግራት ምስ ናይ ደገ ዝፀንሑ ውድባት ብጣዕሚ ኣሸጋሪ፣ ክሳዕ ሕጂ እውን ኣሸጋሪ ስለ ዝኾነ፣ ምናልባት ብሓባር ኣብቲ ምፍርራም እውን ክውዕሉ ዘይከኣሉ ኣካላት ወይ ውድባት ስዒቦም ነዚ ክድመርዎ ዝኾኑ ውድባት ከም ዘለዉ ኣብ ግምት ብምእታው ፅቡቅ እዩ። ስለዚ ውሽጢ ሓፂር ግዜ ምናልባት ብሸውዓተ ጥራሕ ተወሲኑ ዝተርፍ ኣይኮነን፣ ግን ከዓ ምስቲ ዝፀንሓና ክብሎ ክገልፆ ዝፀናሕኩ ናይ ርክብ ኩነታት በዚ ጥራሕ ተወሲኑ ፀኒሑ ኣሎ ክሳብ ሕጂ ማለት እዩ። እቲ ጅምር ግድፍ ከይከውን ዝብል ነገር፣ መቸስ ክትጅምር ከለኻ ክገድፎ ኢልካ ኣይትጅምርን። ካብቲ ዝሓለፈ ፀገማትና ናይ ጅምር ግድፍ ፀገማትና ዘይተማህረን ዘይቆሰለን ኣካል የለን፣ ብውድብ ይኹን ዋላ ብውልቀ። ስለዚ ኣካይዳና ካብቲ ናይ ቅድም ክሓይሽ ይግባእ እናበልካ ትማሊ ዘይረኣኻዮ ሎሚ ሓድሽ ኣሰራርሓ ከተተኣታቱ ናይ ግድን እዩ ዝኸውን። ሓደ ካብኡ እዚ ናይ ሓባር ሰራዊት ንኩሉ እቶም ውድባት ክጥቕም ይኽእል እዩ ዝብል እምነት እዩ ዘለና። ከመይሲ እቲ ዝፀንሐ ክሳብ ሕጂ ዋላ ሓሙሽተ ዕጡቓት ኣባላት እንተልዮምኻ፣ እቲ ካልእ እውን 50 ዝኾኑ ዕጡቓት ኣባላት እንተልዮሞ፣ ብሓንሳእ ጸኒሖም ክሰርሑ ክጋደፉ ከለዉ ወይ ክኳረዩ ከለዉ በቃ ነናቶም ዕጡቓት ሰራዊት ሒዞም እዮም ዝፈላለዩ። እዚ ግን ንኹላትና ከም ኮላ ኣላጊቡ ሒዙና ክቕጽል ዝኽእል ናይ ሓባር ሰራዊት ኣሎ። ቅድሚ ሕጂ ዘይተተንከፈ ማለት እዩ። ቅድሚ ዘይተፈተነ። እዚ ናይ ሓባር ሰራዊት እዚ ኩለን እዘን ውድባት እዚአን፣ እዘን ጀሚረንኦ ዘለዋ ውድባት ኣብኡ ይኸፍላ ስለ ዘለዋ፣ ይኸፍላ ማለት በረኣእያ፣ ብጻዕሪ፣ ብገንዘብ፣ ብዝተፈላለየ ዓይነት መንገዲ ዝኸፍላሉ ዘለዋ ነገር ስለ ዝኾነ፣ ዝኸፈላሉ ገዲፈንኦ ክኸዳ ቀሊል ኣይመስለንን። እዚ ቅድሚ ሕጂ ዘይነበረ ነገር እዩ ማለት እዩ። ስለዚ 100 ካብ 100 ኣብ ቃልሲ ስለ ዘለና መቸስ ዘልካ ብማሕላ ትገልጾ ነገር ኣይከውንን። ግን እቲ ብግብሪ ንሪኦ ዘለና ሕጂ ቅድሚ ሕጂ ዘይነበረ ምናልባት ንኹላትና ከላግበና ክእል እዩ፣ ንኸይንፈላለ ጠሚሩ ክሕዘና ክእል እዩ ኢልና ብትሪ ወይ ብዘተኣማምን መንገዲ ሒዝናዮ ዘለና ጉዳይ እቲ ናይ ሓባር ሰራዊት ምሕናፅ እዩ ማለት እዩ። ቀሊል ኣይኮነን፣ ናይ ኩላትና እዩ። ስለዚ ከዓ ኩላትና እንኸፍለሉ ዘለና ብዝተፈላለየ ዓይነት መንገዲ እንኸፍለሉ ዘለና ስለ ዝኾንና፣ ሓደ ኮሪ እንተኸደ እውን ምስኡ ዝኸይድ ስለ ዘይኮነ፣ እዚ ንኹላትና ጠሚሩና ክኸይድ ይኽእል እዩ፣ ቀጻልነትና እውን ከረጋግጽ ይኽእል እዩ ዝብል እምነት ኣለና። ተስፋ ገብር ንእሽተይ ንዓኻ እውን ተስፋ ሂባትካ ክትከውን። Thank you, thank you. እኹል እዩ። ኦኬ፣ ኔክስት መን እያ? ሉፕ ኣብ ሪጋ ኔርካ ትወድቕ ኣለኻ እኒኣ። ሉፕ ኔክስት። ማይክ ናባኻ ከልክሰልካ እያ፣ እታ ቀያሕ ሶሪ፣ ቀያሕ ኢለካ። ሉፕ፣ ማይክ። ኦኬ። ኣለኹ ዶ? ስማዕ ኣለኹ ዶ? ኣለኻ፣ ኣለኻ። ሰላም፣ ሰላም። ሰላም፣ እንኳዕ ብደሓን መጻኻ ሰር ዮሃንስ። ኣነ ናታ ሕቶይ እታ ሓድሽ ሰራዊት ተመስሪቱ ይበሃል ኣሎ። በቲ ናተይ እንታይ ደልየ ዘለኹ ክፈልጦ፣ እንድሕር እቲ መሪሕነት ወይም ከዓ ነቲ ሰራዊት ክመርሑ ዝኽእል መሪሕነት ናይቲ ውድብ፣ እቶም መሪሕነት ኣብ ውሽጢ ምስኦም ድዮም ኮይኖም ክመርሕዎ ወይስ ኣብ ደገ ከም ቀደሙ ክኸውን? እዚ ናይ ገዛ ርእሶም ናይ ውግእ መጥቃዕቲ ዝኾነ ነገር ክገብሩ ተኮይኖም ሲ ናይ ኮምፕሊትሊ ሓዱሽ ዝኾነ ባዕሎም ክውስኑ ዝኽእሉ ኣብ ውሽጢ ዓዲ ኣብቲ ዘለዎ ወይም ኣብ ትግራይ እሱ ዕድል ኣለዎም ድዩ? እቲ መሪሕነት ሲ ኣብ ውሽጢ ኣብቲ ቃልሲ ክኣቱ ኣለዎ ዝብል ርድኢት ስለ ዘለኒ እዩ፣ ቅድሚ ሕጂ ስለ ዘይተገብረ። ስለዚ እስኪ እዚኣ ግለጸላ፣ ብኸመይ ዓይነት ኢኸ ክሳለጥ ዝኽእል ኣብ ደገ መሪሕነት ተኮይኑ? Thank you. ኦኬ፣ thank you. እቲ መሪሕነት ዳርጋ 95 ካብ ሚእቲ ኣብ ውሽጢ እዩ ዘሎ፣ ምስቲ ሰራዊት እዩ ዘሎ ማለት እዩ። ምናልባት እዞም ኣብ ደገ ዘለና ብጣዕሚ ውሕዳት ኣብ ደገ ስለ ዝጸናሕና እምበር፣ ምናልባት ከምኡ ኢሉ እውን ዝቕጽል ኣይመስለንን። ግን ከዓ እቲ ከምዚ ክብሎ ዝጸናሕኩ ልዕሊ 95 ካብ ሚእቲ እቲ መሪሕነት ምስቲ ሰራዊት እዩ ዘሎ። ብኸምኡ ከዓ እዩ ክቕጽል ማለት እዩ። እቲ ኣብ ዝኾነ መስርሕ ወይ ወተሃደራዊ መስርሕ ከመይ ክኸውን እዩ ንዝብል ነገር፣ እቶም ወተሃደራዊ መራሕቲ ጥራሕ ዝምልስዎን ንዕኦም ጥራሕ እንተገደፍናሎምን ኮይኑ ይስምዓኒ። ብዝተኻእለ መጠን ግን እቲ ኮሚታዊ ኣመራርሓ ወይ ተኣኪብካ ትውስኖ ጉዳይ ስለ ዝኾነ እቲ ወሳኒ፣ እቲ ኣብኡ ዘሎ መሪሕነት ተኣኪቡ ዝውስኖ ተግባራዊ ክኸውን ዝኽእል እዩ ዝመስለኒ። ኣብዚ መቸስ እቶም ኣብ ስራሕ ኣብ ገምጋም ብሓንሳእ ዝውዕሉን ዝሓድሩን ዘለዉ ናቶም ኣጠቓላሊ ገምጋም መሰረት ዝገበረ ናይ ሓባር ውሳኔ ጌርካ ክኽየድ ዝከኣል እዩ ኢለ እየ ዝኣምን። ከምኡ ኸዓ እዩ፣ ሶፋር ከምኡ ኢሉ እዩ ዝኸይድ ዘሎ ማለት እዩ። ከምኡ ኢሉ ኸዓ እዩ ክቕፅል። ወዲ ኣለኹ። ኦኬ፣ ቴንክ ዩ። ኣበል ወሪድካ ዲኻ? ስገም ኣለኻ ዶ? ኣንተ ሓቲት ኢልካ ነርካ። ስገም ማይክ ወሪድካ ኣለኻ። ሌካ ዲኻ ዋላ ገዲፍካ ኢኻ ትሕቶ? ከይድካ ሓፍ ኣብል ስገም። ኦኬ። እሞ ብኣ ከለኹ ናይ ፈይፈይ ሕቶ ብፅሑፍ ኣቕሪቡ ነይሩ እሞ ንዕኡ ክስታይ ንእሽተይ ሓፃሪ ሕቶ እያ። እንታይ እያ ትብል ዘላ እዚ? ንሕጂ ካባና እንታይ ኢኹም ትፅበዩ እዩ ዝብለካ ዘሎ። ካባና እንታይ ትፅበዩ? ስገም መፂኻ ኣለኻ። ኦኬ፣ ናባኻ ከይደ ድሕሪያ እቲኣ መለስካ እሞ ሰሚዕካ ኣለኻ ዮሃንስ? እወ፣ እወ፣ ሒዘ ኣሎ። ቅድሚ ኩሉን ልዕሊ ኩሉን እዚ ብሰፊሕ ሓው ተወልደ ዘቕረቦ ነገር ንዓና ቀሊል ነገር ኣይኮነን። ቀሊል ነገር ኣይኮነን መበልየይ። ቅድሚ ኣብ ዝኾነ ይኹን ካልእ ደገፋት ምሕላፍ፣ እቲ ናይ ኣረኣእያ ደገፍ ቀሊል ነገር ኣይኮነን። ስለዚ እቶም ኣብዚ ዘለኹም ኣሕዋት ኣሓት ኩልኹም ነዚ ሒዝናዮ ዘለና ዕላማ ደጊፍካ ክሰፍሕ ኣብ ምግባሩ፣ ኣብ ህዝቢ ክሰርጽ ምግባሩ፣ ደገፍ ናይዚ ዕላማ እዚ፣ ናይዚ ተበግሶ እዚ ኸዓ ኣብ ኩሉ ህዝቢ ኤርትራ ክበጽሕ ክንድቲ ዝከኣለና ብዝተፈላለየ ዓይነት መንገዲ ክንዋፈረሉ እቲ ቀዳማይ ንደልዮ ነገር እዩ። ብዕላማ ሓደ ካብ ኮና እቲ ንዕኡ ንምዕባይ፣ ንምጉልባት፣ ነዚ ሓሳብ እዚ ንምጉልባት ከዓ ናይ ኩላትና ስራሕ ክኸውን ኣለዎ እሞ ሓደ ካብኡ እዚ ነምስየሉ ዘለና እዩ። ግን ካብዚ ወፃኢ እውን ምስ ኩሎም ነዚ ዕላማ እዚ ክድግፉ ዝኽእሉ ናብዚ ግንባር እዚ ክቀራረቡ ኣብ ምግባር ናትኩም ተራ የድልየና እዩ። ብዘይካዚ እቲ ከምቲ ኩልኹም ትፈልጥዎ ኣብ ትግራይ ኣብዚ እዋን እዚ ዘሎ ዓፀቦ መግለፂ ይብሉን። መግለፂ ይብሉን። ብፆትና ዋላ ናይ 3 ኪሎ ሜተር ጉዕዞ እውን 300 ብር ዝሕተትሉ ዘሎ ኩነታት ኣሎ። እቲ ካልእ ማልእ ንኣብነት ጥራሕ ከም ምጥቃስ እምበር ንኸምኡ ኢልካ ዝወሃብ ገንዘብ እውን ኣይህሉን። ግን ንኣብነት ንምጥቃስ ዝሓለፈ ሰሙን ዝሰማዕናዮ ነገርሲ ንሓንቲ ፍረ ሽጋራስ 7 ቅርሺ ትሽየጥ ኣላ እዩ ዝበሃል። መቸስ ጥሜት ከብድኻ እናሃለወካ ከለኻ ሎሚ ሽጋራ ኣይስተን፣ ግን ክሳዕ ክንደየናይ ኩሉ ነገራት ከቢሩ ከም ዘሎ ንምሕባር ኢለ ደምፅኦ ዘለኹ ማለት እዩ። ስለዚ እቶም ብፆትና እውን እቶም ኣብ ታዕሊም ንልእኾም ዘለና ሰባት እውን ብዘይ መማቕርቲ እታ ሕርጭ ጥራሕ እንድሕር ረኺቦም ዕድለኛታት እዮም ኣብዚ እዋን እዚ። ስለዚ ገንዘብ የድሊ፣ ገንዘብ የድሊ። ሕክምና እውን ናይ ሕክምና መሳርሒ ይኹን መድሃኒታት እውን ብጣዕሚ የድሊ። ውዒሉ ሓዲሩ እቲ ዕፅዋ ናይ ትግራይ ምኽፋቱ ስለ ዘይተርፎ፣ እቲ ሓንቲ ዘላትና መበገሲት ኣብዚ እዋን እዚ ከዓ ትግራይ ስለ ዝኾነት፣ ካብ ብሕጂ ተዳሊኻ ምፅናሕ ከድሊ እዩ። ኩሉ እቲ ዘድሊ እንተወሓደ እንተወሓደ ብመንገዲ ሱዳን ኣቢልካ ክኣትወሉ ዝኽእል ዕድላት ውዒሉ ሓዲሩ ክኽፈት ስለ ዝኽእል ተዳሊኻ ምፅናሕ ከድሊ እዩ። ስለዚ ብዓይነት ክንቅርቦ እንኽእል ነገር ካብ ስንቅን ዕጥቅን ጀሚርካ፣ እቲ ዕጥቂ እኳ ደሓን፣ ካልእ መሳርሒ እውን ዘድሊ ካብ ደገ ክኣቱ ዝኽእል ከም ሬድዮ መሳሊ፣ ከም ዝተፈላለየ መራኸቢ መሳሊ ዘድሊ እዩ። ነዚ ኩሉ ገንዘብ እንተ ደኣ ተረኺቡስ ብቐሊሉ ክኣትወሉ ዝኽእል ዕድላት ውዒሉ ሓዲሩ መንገድታት ክኽፈት ስለ ዝከኣል ካብ ብሕጂ ተዳሊናሉ ክንፀንሕ ኣለና ዝብል መደብ ሒዝና ኢና ንንቀሳቐስ ዘለና። ኣብዚ ናትኩም ሓገዝ ንደሊ፣ ናትኩም ሓገዝ ንደሊ። ቅድሚ ኩሉን ልዕሊ ኩሉን ግን እቲ ሓሳብ እዩ እቲ ገዛኢ። ስለዚ ብሓሳብ ካብ ተሰማማዕናን ተደጋጊፍና ክንከደሉ ንኽእል ዕድል ከም ቀዳማይ መማረፂ ጌርና ኢና ንወስዶ። ስለዚ ብዚአን እንድሕር ተሰማሚዕና ንዓና ዓቢ ሓገዝ እዩ፣ ብጣዕሚ ዓቢ ሓገዝ እዩ። እዚ ደገፍ ናይ ኣረኣእያ ደገፍ ክንረክብ ሓደ፣ ድሕሪኡ ኸዓ ናይ ብዓይነት ክቐርብ ዝኽእል ካብ ገንዘብ ጀሚርካ ካልእ ዝተፈላለየ ነገራት ምቕራብ ነቲ ሰራዊት ብኻልእ ማልእ ከይተኣጓጎለ ንቕድሚት ክኸደሉ ዝኽእል ኩነታት ክንፈጥር ንኽእል ኢና ዝብል እምነት እዩ ዘለኒ። Thank you, thank you ዮሃንስ። እዚ ኦረዲ እዚ ገዛ እውን ብኸምኡ ዓይነት ኦረዲ ይዳሎ ከም ዘሎ ክሕብረካ ንደሊ። ኦረዲ ኣለና ግሩፕ ኣለውና፣ ብኸምኡ ዓይነት ሓሳብ ተበጊስና ካብ መጀመርያ ዝተበገስናሉ ዕላማ ኣሎ። ገለ ነገር ምስ ተፈጥረሲ ገለ ነገር ቫኪዩም ንኸይፍጠርሲ ካብ ሕጂ ንዳሎ ኢልና እውን ጀሚርናዮ ኣለና። ብዝቐጸለ ርክብ ምስ ጀመርና ክንሕብረካ ኢና ዝያዳ። ኦኬ፣ ሕጂ ስገም፣ ስገም ማይክ ውሰዳ ናባኻ። ስገም ንሪኦ ሕቶኻ ኣቕርብ። ሰላም ሰላም። መጀመርታ የቐንየልና ክቡር ጋሻና፣ ከምኡ እውን የቐንየልና ነዞም ክቡራት ኣድሚናት ነዚ ከተዳልዉ ዝበቓዕኹም። ከየመስገንኩኹም ክሓልፍ ኣይደልን። ክልተ ሕቶ ኣለዋኒ። ንሰን እንታይ እየን? ምናልባት ፍኹስ ዝበላ ክኾና ይኽእላ፣ ግን ኣገደስቲ ከዓ ኮይነን ተሰሚዐናኒ ንዓይ ማለት እዩ። ንሳ እታ ሓንቲ እንታይ እያ? ከሕፅረን። ንኣብነት ክሳብ ሰለስተ ዙርያ ታዕሊም ኣካይድና ኣለና ኢልካና። ስለዚ ብዛዕባ እቲ ብዝሒ ብዙሕ ንጠራጠረሉ ነገር የለን። ይውሓድ ይብዛሕ እንተ ደኣ ይካየደልዩ ከም ዘሎ ፈሊጥና ኣለና። እቲ እዚ ገዛ ከም ዝሰማዕኻዮ ናይ ኣክሽን ዝብል ካብ ኮነ፣ ከምኡ እውን ነዚ ዝደልዩ ብዙሓት ብውሽጢ ይኹኑ ኣብ ደገ ዘለዉ ክህልዉ ስለ ዝኽእሉ፣ ምናልባት ነቲ ዝግበር ታዕሊማት ወይ ነቲ ሰራዊት ከም ቪድዮ ቀዲሕኻስ ናብ ሜድያታት ብዝያዳ ናብ ውሽጢ ሃገር ዝኣትወሉ ምግባር ሓጋዚ ዶ ኣይምኾነን ትብል ሓንቲ እዚኣ። ከም ካልኣይ እስኹም ሸውዓተ ሰሚርና ትብሉ ኣለኹም። እዘን ንኣብነት ኣብ ሓደ ዓላማ ዘለዋ፣ ከማኹም ሓደ ዓይነት መርገፂ ዘለወን ኣርባዕተ ምንቅስቃሳት ከ ኣለዋ ማለት እዩ። ሰለስተ ምንቅስቃስ ሓንቲ ውድብ ከም በዓል ብሩህ መጻኢ ዘለዎ። እዚኣተን ምሳኹም ንኽኣትዋ ዝገበርኩሞ ነገር ኣሎ ዶ? ምኽንያቱ ኣብ ሓደ ዓላማ ኢኹም ዘለኹም፣ ኣብ ሓደ ርድኢት ኢኹም ዘለኹም። ስለዚ ብሓደ ኮንካ እቲ ዝግበር ምንቅስቃስ ሓባራዊ ንክኸውን ትገብርዎ ንመጻኢ ኸ እንታይ ክህሉ እዩ እንተ ደኣ ቅድሚ ሕጂ ዘይገርኩም? የቐንየለይ። Thank you. የቐንየለይ ስገም። ኦኬ፣ ኣብታ ቀዳመይቲ ወዮ ደኣ ቁሩብ ምስቲ ዘለናዮ ኩነታት ኣይተጠዓዓመን እምበር፣ ዋላ ጌርናዮ እንተንኸውን እቲ ናይ ቪድዮ መልእኽታት እውን ክሓልፍ ምኻኑ ንዝብል ቁሩብ ዘጠራጥረኒ እዩ። ግን ከዓ ብሕጂ ክትግበር ዘለዎ ኮይኑ እዩ ዝስምዓኒ። ከም መልእኽቲ ኣገዳሲ ምዃኑ እናኣመንኩ፣ ምስቲ ዝጸንሐዮ፣ ብፍላይ እቶም ኣብኡ ዘለዉ ብጾት ምስቲ ዝጸንሕዎ ኣተሃላልዋ፣ ምናልባት እታ ህይወቶም ክወጹ ኣብዚ ሕጂ በጺሖሞ ዘለዉ ደረጃ ክበጽሑ እውን ዓቢ ዕድል እንድዩ። ስለዚ እቲ ናይ ቪድዮን ካልእን ጌርካ መልእኽታት ናይ ምትሕልላፍ ጉዳይ ምናልባት ብድሕሪ ክንሰልጦ፣ ከነሳልጦ ዘለና ጉዳይ እምበር፣ ቅድሚ ሕጂ ኣይተኻእለን። ኣይተኻእለን። ግን ከኣ ከም ዓቢ መሳርሒ ጌርና ክንጥቀመሉ ዝግባእ ምዃኑ ግን እቲ ዝበልካዮ ኣብ ቦትኡ እዩ። ሓደ እሱ፣ ካልእ እቲ ብቐጻሊ ንንጥፈታት ናይቲ ጀሚርናዮ ዘለና ስራሕ ከጋውሕ ዝኽእል ሜድያ ምግባር እውን ሓደ ካብቲ ንጀማምሮ ዘለና ጉዳይ እዩ። ስለዚ ተስፋ ንገብር ኣብ ሓፂር ግዜ ገለ ምልክታት ክንርኢ። ካልእ እቲ ብተመሳሳሊ ዕላማ ጀሚሮም ዘለዉ ውድባት ኣሎ ንዝብል ምናልባት እዞም ዝጠቐስካዮም ኣካላት ጥራሕ ዘይኮኑስ ካልኦት እውን ኣለዉ። ሓቂ ሓይሽ ነዚኦም ብውልቀ እዚ ጥርናፈ እዚ ከይፈጠሩ ከለዉ በብውልቀ ብዝተፈላለየ ዓይነት መንገዲ ክንራኸቦም ዝፀናሕና ኣካላት ኣለዉ። ሕጂ እዚ ጥርናፈ ምስ ፈጠሩ እውን ምስኦም ጥራሕ ዘይኮነስ ምስ ካልኦት ኩሎም ከምቲ ኣብ መእተዊ ናይቲ ዘረባይ ክብሎ ዝፀናሕኩ ንዑ ናባና ምባል ጥራሕ እኹል ኣይኮነን። እቲ ንሕና ሒዝናዮ ዘለና ኣካይዳ በቃ ናብኦም ኬድካ እውን እስከ ኮፍ ንበል እሞ ከራኽበና ብዝኽእል ነገር ሓቢርና ናብቲ ናይ ሓባር ርእይቶታት ወይ ዕላማታት ንእቶ ምባል እዩ እቲ ዝሓይሽ ኢና ንብል ዘለና። ናባና ምእታው፣ ናባና እተው ምባል ኩሉ ግዜ ከምዚ ነፃገ ዓይነት ኮይኑ ኢና ረኺብናዮ ካብ ዝሓለፈ ተመክሮ። እቲ ሓደ ናባና እተው ብለካ፣ እቲ ካልእ ናባና እተው፣ ንስኻ እውን ናባና እተው ትብል ተኾንካ በቃ ኣብ ሕድሕድ ከይንተኣታቱ ጥራሕ እዩ ዝገብር። እቲ ዝሓሸ ኮፍ ንበል እሞ ናብቲ ንኹላትና ከሰማምዓና ዝኽእል ነጥቢ ንእቶ ምባል እዩ እቲ ዝሓሸ ኣገባብ ናይ ሓድነት ኢልና በዚ ኢና ጀሚርና ዘለና። ስለዚ ምስዚኦም ይኹን ምስ ካልኦት በብእዋኑ እናተራኸብና ክንዛረብ ኣብቲ ደሰማምዓና ሓቢርና ክንሰርሕ ከም መደብ ሒዝናዮ ዘለና ነገር እዩ። ክሳብ ሕጂ ግን ምስዞም ጠቒስካዮም ዘለኻ ኣይተራኸብናን ኣለና። ከም መደብ ግን እቲ ናይ ውደባ ስራሓትና ንዕኡ ዝጠመተ ምዃኑ ግን ከረጋግፀልካ ደሊ። Thank you. Never Give Up, ማይክ ናባኻ። Never Give Up is next. ኣለኻ ዶ Never Give Up? እወ፣ እወ፣ ናተይ መጀመርያ ሰላም፣ ዮሃንስ ኣስመሮሜ፣ እንኳዕ ደሓን መጻኻ። ናተይ እኳ ደሓነይ፣ ሕቶ ዘለዎም ሰባት ሃቦም፣ ኣብ ርእይቶ ክዛረበላ ትሓይሽ መስለኒ። ሕቶ የብለይን። ጀነራል ግን ኩሎም ገሊጾም እዮም። እቲ ሒዝኩሞ ዘለኹም ብጣዕሚ ጽቡቕ እዩ። ነዚ እዩ ሰብ ዝጽበ ነይሩ ክሳብ ሕጂ። ከምዚ እንተ ደኣ ተፈጢሩስ ከምዚ ክኸውን ኣለዎ ዝብል እሙንቶ ዝጸንሖ እዩ ዝገዛ ኩሉ። ነዚ ትገብርዎ ዘለኹም እሞ ኸዓ ከም ዘለኹሞ እንተ ደኣ ቀጺልኩም፣ ሓገዝና ኸዓ ኣይክፍለየኩምን እዩ። ምኽንያቱ ናይ በይንኹም ቃልሲ ኣይኮነን። እቲ በዚ ደገ ዘሎ ይኹን ብኻልእ ዘሎ ኩሉ ክተሓጋገዝ ስለ ዘሎ፣ እጃሙ ከበርክት ስለ ዘሎ፣ ኣብኡታት ጸገም ዘለዎ ኮይኑ ይስምዓኒ ኣነ። ሓንቲ ዝብላ ግን እንታይ እያ፣ ኣብ እዚ መድረኽ ፈላልዩና እዩ፣ ጽቡቕ ገይሩ ላልዩና እዩ። እቲ ደንበ ተቃውሞ ካባ ናይ ተቃውሞ ገይሮም ክኸዱ ዝጸንሑ ውድባት ብግሉጽ ኢና ንሪኦም። ኣስማቶም ብዘይ ቀልዓለም ኢና ኣብዚ ንዛረበሉ፣ ጸገም የብልናን። እዚ ከምዚ ከይከውን፣ ጽባሕ ንግሆ ከምዚ ከይኮነና ዝበሃል ነገር ኣብቂዑ እዩ ይመስለኒ ሕጂ። ስለዚ እታ ሓደራ ኣነ ዝብለኩም፣ እዞም ተደናገጽቲ ዝኾኑ ውድባት፣ ዋላ ሓንቲ ኸኣ ኮብለል ዘብሉና ዝጸንሑ ሰባት ሕጂ እንታይ ይብሉ ኣለዉ ንሪኦም ስለ ዘለና፣ እቲ ናይ ለውጢ ሰብ ጥራይ ይተኣከብ። እዚኦም ውልቀ ሰባት ኮይኖም እዮም ክተርፉ። ስለዚ ኣብዚታት ግዜ ተዘየጥፋእኹም ከኣ ብጣዕሚ ደስ ምስ በለኒ ከም ውልቀ ሰብ ማለት እየ። እዚኣ ናተይ ርእይቶ እያ እሞኒ ካልእ ሕቶ የብለይን። ምምላስ እውን ብዙሕ ዘድልያ ኮይኑ ይስምዓኒ። ግን ከም ርእይቶ እዚኣ እየ ክበካ ደሊ። የቐንየለይ። ኦኬ፣ ኣነ ቀጻሊ ዘለኹ፣ ክልተ ሕቶ ኢለ ክሓትት ስለ ዘይደለኹ እየ ሓንቲ ሓቲተካ ክብል ነይሩኒ። ግን ኣብ ላይነ መጽየ፣ ነጢረ ኣይኮንኩን፣ ክቡራን ኣሕዋት። ኣነ ቀዳማይ ነይረ ማለት እዩ። ደድሕሪ ኔቨር። ሓንቲ ነገር ዝበልካያ ኣላ፣ ኣብኣሲ ክተነጽሮ ይደሊ ማለት እዩ። እዚኦም ናይ ኤርትራ ሰራዊት ዝበልካዮም ዕውራት እዮም። ናይ ዕውራት የዕሩኽትና እዮም ኢልካ እሞ፣ ንደርጊ ሰውራ ካብ ጀመርና፣ ሰውራ ጀሚርና ኢኻ ትብል ዘለኻ ኖ? ሰውራ ተጀሚሩ እዩ ዝበሃል ዘሎ። ናይ ደርጊ ሰራዊት ክመጽእ እንከሎ፣ ከም ጸላኢ ደይኮነን እዩ ዝህረም ዝነበረ። እዚ ጸማም ዓርክና እዩ እንዳተባሃለ ኣይተራእየን። ሕጂ ካብቲ ናይ ደርጋውያን ብዝበኣሰ ጸላእቲ ኮይኖም ዘለዉ የሕዋትና ደይኮኑን እዮም። እዛ kind of ጸማማት ዝበልካያ ሲ ጸላእትና እዮም ተትብል ዶ ኣይንሓሸን? ናይ ብሓቂ ከም ጸላእትና ጌርና ተቐሚጥናዮም ተገጢምናዮም ደይኮነን እዩ። ጸቕጢ ክንገብረሎም ንኽእል፣ ዋላ ባይታ ጣውላ ክመፁ ተኾይኖም ክሰዓሩን ክወድቁን ብሓይሊ ክህረሙን እንከለዉ ደይኮነን እዩ ናብ ሰላም ዝመፁ ወይም ከዓ ክዛረቡ ተኾይኖም። እዚ ሲ ኣነ ብጣዕሚ ኮንፊደንስ የስእነካ እዩ። ስለዚ እዚኦም ከም ጸላእትና እዮም ተባሂሉ ክቕመጥ ደይኮነን ዝግብኦ ሰውራ ካብ ተጀመረ። እዚኣ ብኸመይ፣ እስኪ፣ እንታይ ማለትካ እዩ? ቁሩብ ረዳእኒ። Thank you። ግርም፣ ምናልባት ጽቡቅ ጌርካ ኣይሓዝካንን እሞ ከስተኻኽላ ተረድኡኻ። ኣነ ዕቑር እየ ኢለ፣ ዕቑር ሰራዊት፣ ዕቑር ፈታዊ እየ ኢለ እምበር ዕዉር ሰራዊት ኣይኮንኩን ኢለ። ዕቑር ፈታዊ ኢለ። ዕቑር ዘብሎ ነገር ልቢ ገይሩ መጸዋዕታ ናይ ደለይቲ ፍትሒ ክቕበል ዝኽእል ዕድላት ኣሎ ስለ ዝብል እየ። እዚ ስርዓት ህግደፍ ጸላኢ እዩ። ብንጹር ጸላኢ ኢልና ኢና ኣቐሚጥናዮ ዘለና። ክእለ ዘለዎ ጸላኢ እዩ ኢና ንብል ማለት እዩ። ስለዚ ኣብኡ ምሕረት የለን። እቲ መገልገሊ ናይቲ ስርዓት ክሳዕ ዝኾነ ኸዓ ናይቲ ስርዓት ኣገልጋሊ፣ ናይቲ ኣረሜናዊ ተግባራት ናይቲ ስርዓት ዘገልግል ክሳዕ ዝኾነ ኸዓ ጸላኢ ምዃኑ ይተርፎን እዩ። ግን ከዓ ተገዲዱ ናብዚ ኣገልግሎት ናይ ፋሽስታዊ ስርዓት ዝኣተወ ኸዓ ቀሊል ኣይኮነን። ኩላትና ንፈልጦ ኢና ማለት እዩ። ኩላትና ንፈልጦ ኢና። ተገዲዱ ዝኣተወ፣ ብዘይ ድልየቱ ብረት ዝዓጠቐ ኤርትራዊ ውሕድ ኣይኮነን። ምርጫ ነይርዎ እንተዝኸውን፣ ምርጫ እንተዝወሃቦ፣ ምናልባት ንሓንቲ ሰዓት እውን ትኹን ብረት ዝዓጥቕ፣ ምናልባት ውሑድ ጥራሕ ምተረፈ ዝብል እምነት እዩ ዘለና። ብጣዕሚ ውሑድ ጥራሕ ምኾነ። እሱ እውን ምስ ውልቃዊ ረብሓታት ዝተኣሳሰረ ጥራሕ እምበር፣ እቲ ካልእ ክመሃር፣ ክሰርሕ፣ ዝተፈላለየ ካልእ ማሕበራውን ቁጠባውን መዳያቱ ከተግብር ጥራሕ ዝደሊ ምኾነ ነይሩ። ስለዚ እቲ ተገዲዱ ዝኣተወ ሕጂ ናይ ደለይቲ ፍትሒ ወፍሪ እንተ ደኣ ዓዚዙ፣ ናብ ደንበ ፍትሒ ክጽንበረሉ ዝኽእል ዕድላት ዓቢ ስለ ዝኾነ፣ ዕቑር ፈታዊ፣ ዕዉር ኣይኮንኩን ዝብል ዘለኹ፣ ዕቑር ፈታዊ እዩ ክኸውን ዝኽእል ኢልካ ምግላጹ ኣብ ቦትኡ መስለኒ። ከመይ ጌርና ንጡፍ ንገብሮ? እዚ ዕቑር ሰራዊት እዚ፣ እዚ ዕቑር ፈታዊ ሰራዊት እዚ ኣብ ንጡፍ ፈታዊ ክንገብሮ መጸዋዕታና ክበጽሖ ክንገብር ኣለና። መጸዋዕታና፣ መጸዋዕታ ናይ ደለይቲ ፍትሒ ናብኡ ክበጽሕ ንገብር ጀሚርና እውን ኣለና። መጸዋዕታና እናሰምዐ፣ እናፈለጠ፣ ገና መተግበሪ ናይቲ ስርዓት ኮይኑ ክቕጽል ምርጭኡ እንተኾይኑ ግን፣ ልክዕ ከምቲ ስርዓት፣ ከምቲ ነቲ ስርዓት ጸላኢ እዩ ኢልና ንኽውገድ እንጽዕረሉ ኣለና። መሪ ናይቲ ተልእኾ ናይቲ ስርዓት እውን ኣብ ደንበ ጸላኢ መስርዑ እዩ። ግን ደጋጊመ ዝብሎ፣ ብሓይሊ ተተጎቲቱ ብረት ዝዓጠቐ ኤርትራዊ ውሑድ ስለ ዘይኮነ ግን፣ ኣቐዲምና መጸዋዕታና ነብጽሓሉ ኣለና። መጸዋዕታና ተቐቢሉ ክመጸና ዝኽእል ብዙሕ ስለ ዝኾነ፣ ዕቑር ፈታዊ እዩ። ዕዉር ኣይኮንኩን ዝብል ዘለኹ፣ ዕቑር ማለት ዝተዓቑረ፣ ዕቑር ፈታዊ እዩ ኢልና ምግላጹ ኣብ ቦትኡ መስለኒ። ንምዕዳሙ እውን ከምኡ ኢልና እንተዓደምናዮ እዩ እቲ ዝሓይሽ ዝብል እምነት እዩ። ካብዚ ኢና ክስታይ ንገብሮ ዘለና። እቲ ገምጋምና ከምዚ እዩ። እቲ ኣሰላልፋ ሓይልታት ክንትንትን ከለና እውን ካብዚ ነቒልና ንትንትን ዘለና ማለት እዩ። ተስፋ ሒዝካና ትኸውን። ገዛና እቲ ሕቶታት ኣብዚ እውን ኣብሲልናዮ እንዲና፣ ክንደይ እዋን እንዲና ተኻቲዕናሉ። ሕጂ እቲ ሕቶታትና ርጥብ ዝበለ ደኣ ንግበሮ ስቕ ኢልና፣ ምኽንያቱ እቲ ምስማዕ እውን ኣገዳስነት ኣለዎ። ኣስተውዒልና ንስማዕ እስኪ ኣጆኹም። ምኽንያቱ እቲ ዘይተባህለ እንድሕሪ ሓቲትና ግዜ ይቐትል ኣሎ። ነቲ በሃላይ እውን እቲ ዘሕልፎ ዘሎ መልእኽቲ ኣይበልኩን ድየ ደኣ ወይ ከዓ ከምኡ ዶ ኣይኮነን ድዩ ነይሩ መልእኽተይ ከይብል ከይደናገር ምእንቲ ምስትውዓል ንግበር ኣብቲ ምስማዕ በጃኹም ኢለኩም። የቐንየለይ። ኦኬ፣ ቴንክ ዩ። ኦኬ፣ ታዲያስ፣ ማይክ ናባኻ፣ ሪጋኻ። ንዓይ ሕለፍ ኢለኒ ሓዊ ለይቱ፣ ሕለፍ ቅድመ ኢለኒ ታዲያስ። ኦኬ፣ ሰላም፣ ደሓን ዶ ኣምሲኹም? ዌልካም ዮሃንስ ሓወይ። ኣብ ሕቶይ ክኣቱ፣ ምስ ምሕዝነት፣ ምክንያቱ መንግስቲ ሱዳንን ኤርትራን ምሕዝነቶም ጽቡቕ ስለ ዘየለ፣ ከም ኣድቫንቴጅ ተጠቂምካ ይፍተን ዶ ምስ ሱዳን ምሕዝነት ምግባር? ዋላ ጅቡቲ እውን ከም ናይ ቅድም ኣይኮነትን ምስ ኤርትራ። ሕጂ ከም ዕድል ተጠቂሙ ኣብቲ ከባቢና ዘለዋ ሃገራት ምሕዝነት ምስተን ሃገራት ምግባር፣ ዋላ ነቲ መንእሰይ ምጥርናፍ ድዩ፣ ብዶብ ስለ ንራኸብ ከም ኣድቫንቴጅ ተወሲዱ ሕሰበሉ ዶ? እዚኣ ክሓተካ ደልየ ዮሃንስ። ቴንክ ዩ። እወ፣ እታ መልሳ ሓጻር እያ። እወ እያ እታ መልሳ። ከምቲ ኣብ ነዊሕ ናይ ቃልሲ ተመክሮ ዝፈለጥናዮ ወይ ዝተመኮርናዮ ግን መንግስቲ ሱዳን ዝፈተወ እንተፈተወ ብዕሊ ክሕግዘካ ዘይምጽባይ። ምናልባት እንተፈትዮምኻ ሪኦም ከም ዘይረኣዩ ዕሽሽ ኢሎም ክሓልፉ ምግባር እንተ ደኣ በጺሕና፣ እዚኣ ዓባይ ነገር እያ። ስለዚ ብኡ ኣብኡ ውደባታት ክንገብር፣ ብኡ ዘድልየና ነገር ከነመሓላልፍ ኣብ ዝብል ነገር ሪኦም ከም ዘይረኣዩ ዕሽሽ ኢሎም ክሓልፉኻ ኣብዚኣ እንተብጺሕናዮም ሱዳን ዓባይ ነገር እያ። ስለዚ ብመሰረቱ ግን እቲ ዝበልካዮ ኣብ ቦትኡ እዩ፣ ዝስርሓሉ ከኣ ኣሎ። ኦኬ፣ ክሓትት ዶ ሓቀይ? ቀጽል፣ ቀጽል ታዲያስ፣ ናባኻ እየ። እወ፣ ካልኣይ ግዜ ዝመጽእ ዘለኹ፣ የቐንየለይ እዚ ዕድል እዚ። ዮሃንስ፣ ብዛዕባ ውደባ ትዛረብ ኣለኻ እሞኒ፣ እዚ ውደባ ክኸውን ሕጂ ኣነ ከምዚ ዝርዳእኒ ከመይ እዩ፣ እዚ ግንባር እዚ ናይ ሸውዓተ ወይ ካብ ሸውዓተ ንላዕሊ ክኾና ዝኽእላ ውድባት እዩ። ሰብ ክውደብ እንተኾይኑሲ በተን ውድባት ገይሩ ድዩ ክመጽእ ወይስ ብኸመይ እዩ ክውደብ ኣብዚ ግንባር እዚ? ሓደ እዚ እዩ። እቲ ወተሃደራዊ ክንፊ ከኣ ከምዚ ዝበልካዮ እቲ ዝተፈላለዩ ወተሃደራት ኣብተን ውድባት ዝነበሩ ኣብ ሓደ ክጥርነፉ እዮም ኢልካ እሞ ንመን እዮም ተጸዋዕነቶም ክኾኑ ንሶም ማለት እየ? ኣብቲ ውድቦም ድዮም ተጸዋዒ ዝያዳ ወይስ ኣብቲ ግንባር እዩ ገለ ተተቢሉ ወይስ እንድዒ ከምዚ ናይ TDF ዓይነት ድዩ ክኸውን? ምስ ተዘራሪብና ነርና እውን ብጽሑፍ ምስ ሓዘት ሓወይ ቁሩብ ግን ኣይተረዳእክዎን ኣነ ማለት እየ። ስለዚ ከመይ እዩ ክኸውን እስኪ ኣረዳእኒ ፕሊስ። ቴንክ ዩ ነዚ ካልኣይ ዕድለይ። ቴንክ ዩ ታዲያስ። ሓደ እታ ቀዳመይቲ እዚ ኣብ መስርሕ ዘሎ ብፍላይ ኣብ ደገ ኣብ መስርሕ ዘሎ ናይ ዓንኬላት ዞባታት ጥርናፈታት ናይዚ ግንባር ዝተወደአ ኣይኮነን። ኣብ መስርሕ ኢና ዘለና ማለት እዩ። ኣብ ተዋሓደ እንተዋሓደ ኣብ ኩሉ ከተማታት ናይ ወፃኢ ኤሮጳን ኣሜሪካን ካናዳ፣ ኣብዚ ኩሉ እቲ መደብና እንተዋሓደ ኣብ ሓደ ከተማስ ሓደ ጨንፈር ክህሉ እዩ ማለት እዩ። ስለዚ እቲ ሰብና ምርጫ ክህልዎ እዩ። ሓደ ብመንገዲ ተን ውድባት ኣባልነት ለቢሱ ናብቲ ኣባል ናይቲ ግንባር ክኸውን ይኽእል፣ ወይ እውን ኣነ ኣብ ዝኾነ ናይ ውልቀ ውድባት ኤሊጀንስ የብለይን፣ ኣነ ነቲ ግንባር ደጋፊ እየ ኢሉ እንተ ደኣ ነቲ ግንባር ጥራሕ ዝድግፍ ኮይኑ ኸዓ ኣብቲ ጨንፈር፣ ኣብቲ ናይ ሓባር እነቆሞ ጨንፈራት ናይቲ ግንባር ኣብኡ ኣትዩ ተሳትፎ ከረጋግጽ ይኽእል እዩ ማለት እዩ። ስለዚ ምርጫ ኣሎ። ወይ ብመንገዲ ተን ውድባት ኣቢሉ፣ ኣባል ናይተን ውድባት ኣቢሉ ኣባል ናይቲ ግንባር ክኸውን፣ ወይ ብቐጥታ ኣብቲ ሕጂ ነቆሞ ዘለና ጨንፈራት ናይቲ ግንባርና ኣባል ናይቲ ግንባር ኮይኑ ክቕፅል ይኽእል እዩ ማለት እዩ። ስለዚ ዝመረፅ እቲ ምርጫ ናብቲ ተቓላሳይ ኢና ገዲፍናዮ ዘለና ማለት እዩ። ኣብ ብዝደለዮ መንገዲ ዓይነት ኣትዩ ክቃለስ። እቲ ወታደራዊ እንታይ ትብሎ፣ ጨንፈር ንመን እዩ ተፃዋዕነቱ ንዝብል ነቲ ናይ ሓባር ግንባር እዩ እምበር ንዝኾነ ውልቃዊ ውድብ ተፀዋዕነት የብሉን። ከምኣ እንተኮይና እዚ ቅድሚ ሕጂ ዘይተገብረ ጌርናዮ ኣለና ንብሎ እውን ፈሽል እዩ ማለት እዩ። ስለዚ እቲ ተፀዋዕነቱ ነቲ ናይ ሓባር መሪሕነት እዩ እምበር ንውልቀ ውድብ ኣይኮነን። ኣብ ትሕቲ ዝኾነ ይኹን ኩነታት እዚኣ እንተ ደኣ ፈሪሳ፣ እዚ ግንባር እዚ ፈሪሱ ኣሎ ማለት እዩ። ስለዚ ተፀዋዕነቱ ነቲ ናይ ሓባር መሪሕነት ናይቲ ግንባር እምበር ንውልቀ ውድባት ኣባላት ናይዚ ግንባር ኣይኮነን። Thank you. ኣነ እውን እኮ ከምኣ እየ መሊሸልካ ነይረ ታድያስ፣ ከምኣ ኢለ እየ መሊሸልካ። ምክንያቱ እቲ ናይ ሰራዊት ጉዳይ ኣብ ትሕቲ ዝኾነ ይኹን ኩነታት ናብ ካልእ ዓይነት ወይ ከዓ ናይ ካልእ ኣካልነት ክህልዎ ኣይክእልን እዩ። ሃገራዊ ሰራዊት ይኸውን ኢለ መሊሸሉ እየ። Perfect what you said now። ዝበልካዮ ኢለ የቐንየለይ። ኣብዚ ገዛና ሕጂ ኤረ ወለሎ እውን ነዚ ገዛ እዚ ንምእላይ ምስዚ ዝካየድ ዘሎ ጉዳይ ኣባልን ክትከውን ኣለዋ ኢልና ስለ ዝሓፀናያ፣ እዚ ኣኼባ እዚ ክንገብር ከለና፣ ሕጂ ንዓ የመሓላልፎ ኣለኹ። እሳ ሕጂ እቲ ተራ ናይ ምእላይ ናይዚ ገዛ ናብኣ የሕልፎ ኣለኹ። እንቋዕ ደሓን መጻእኺ ኤረ ወለሎ። ዮሃንስ ሓወይ፣ ከምዚ ኣነ ዝኣልዮ ዘለኹ ንሳ እውን ሓላፍነት ወሲዳ ኣላ እሞ፣ ባዕላ ክትላለየካ እያ። የቐንየለይ። ጽቡቅ፣ ጽቡቅ። Thank you. Thank you. Okay, መፅእ ኣለኹ። All right, thank you, ኤረ ወለሎ። Thank you. ሰላም ዮሃንስ። መርሓባ። ኣብ መግለፂ ወዲኹም፣ ኣብ ሕቶ ዲኹም በፂሕኩም? ንክፈልጥ ኢለ። ኣብ ሕቶ ሪጋ ዝሓዝ ግን ፅንሕ ኢልኪ ናትኪ ርእይቶ ወይ ክትሓትዮ፣ ክተፋልጥዮ፣ ምስቲ ዕላማ ናይዚ ማሕበር፣ እዚ ናይዚ ገዛ እውን ሓዘት ከላልዮ ፈቲኑ ኣሎ። ንስኺ እውን ክትድርብሉ ትኽእሉ ኢኹ፣ ክትሕውስሉ። ንገብሮ ዘለና ኦኬ፣ ቀፅሉ እሞ ክሰምዓኩም እየ። Thank you. ኦኬ። ኦኬ፣ ሸሽ፣ ማይክ ናባኻ ኢና ሕጂ። ሸሽ፣ ኣለኻ ዶ?